تنبيت حارنت فتصامخ تنقر تيبي سمر سنيت كتمرر قادغة تدرر حلمة تبارر تيبي سمر انه كاب حزبي توليدا تاتخطبلو نسبة عبيدا دوزبا سويدا نسبة صميدا كتعمم مخيدا مرت حقي كتكون ميدا تيبي سمر مرحبا تيبي سمر وعلى اخت نقر تيبي سمر شرحي خطبون قرر امت كتمرر تيبي سمر عين السلام كوين قندل كوتا تساقيرا برهانا غتعدل تيبي سمر مرحبا تيبي سمر مرحبا تيبي سمر عف عبوس كتبسر تيبي سمر حسن ملك تكبر مرحبا تيبي سمر دمخيلا تيبي سمر شوشاي معك انت خيلا تيبي سمر تيبي سمر عصر جقنا جقنا كم عتبو جقنا خمس ولد كتلابو تيبي سمر دمخيلا مرحبا دمت كل ملا تيبي سمر مرحبا انتم فتحي حرر تبلوا هاي تقبلوا تيبي سمر ملكة رهوة تنفح الله مقال حبوة تيبي سمر كوتا تساقيرا برهانخ عد تيبي سمر سلام تخاتلتي تي سمر كما يتقنيو لومي سان شوعات ميازيا 2014 مجبنا جمينا لنا ناي لومي غاشانا كبر من سيطة على ساي زكالاس كبر أبيب نوع إعلان هلونايو ناربات حطات زهلوكم سبات أبتي كمتي لومود أبتي ناي ويابتي فيسبوك بمصحف حطات مقرب يغاليو مجمريا كبر غاشانا زكالاس كبر أدمرا تقبلكا زعبا حلفت مكرها لومي زلخالو بايتان كتلا بنصحا بشم تخاتي تي سمار كمسكنكا يفاتو بار قطناتي نادوم فغرنا عدينا دل نحطات كنجمرينا اسكي متو خونا دحر بايتها اسكي كم يمثل اسكي مديرنا دحر بايتها كنجمر انا خاب زغبركم لي تبي سما بزغبركم لي عدمه بتعمي قبلبي امسكنكم انا زكرس كبر ابي زبهل اب اسمرا توليد عبي كمتي لمدما كسب كالاي درجه بيت تمرتي اب اسمرا اب بيت تمرتي دندنن اب باركان ودي مالتي دحريو ابتي نايت شعو غزي زنبره ناي بحتي غازيطاتات اب غازيطاوينتانا نطف تساتافي خوينه اب سمون كلته فقراوي صحفات يقرب نيره دحريو خان سدت ناب سودان بموصا بوبيدا دما ناب اوروبا بممرح حجي اب جرمن ينبر مالتي حراي اسكي سلمتاي خاصه منسي مو ابزي خمزي نؤس عدمها هاجر قديفكا وي عادي قديفات وص زغدك سنتا وصها هو انا مجمريا ابتي تمهراي زنبر كل غزي اب شامنا كفلي مجمريا هاي سكول ابزاتنا لو غزي نماتوت زبحال وفري وسيدمنا مالتي ناب عد قيح او زغبر زنبر نغرات مسراخو ناشتينا نيران دك 15 عامات نخون شعو تتححزا تزلوم ጭካኔ تي او زراخو نغرات كله قال نجار كم زلوا قال نجار حماء نجار خير كم زلوا قرب كرداء نجميرو مالتي
دحر أبتي سواز قبر نجارات دماتهم قدمينا نسواز وفر سوات سمعهم كلها تؤذي الله مقطعتي تؤذي الله مقرفتي كتير خلها دحر أقول تشحن حالين دما بزيادة أنت أنا هاي سكول زود أخذ عمت مالتي تم كلهم منسترات بحدا معلت بحدا اللي تتقفيت أو مستأثروا جازيتات مستعصوا أنا دما بقول نخاف جازيت أو أنت أنا نطف سلازم نور كل ما كتحف بزي علي أتي أم جازيتات دما بزي فردين عبيت ما أثرت مصوردو زيتات كلهم مسرعه أتي قوام دما أبجبر زي ما حلو كل نجاراتو نعملكي يخيد كم ذلهم مستعزبكو إذا نجارزي ندخل أمبر لا تطبق هذا خيد نجار يكونن سلازي أبو ساعة زنعي إذا هجر زي مقدافت راح يزوات عني سلازي أدليك فتن نبدأ خيد على بمبال أنا خابس مرة نب سدة كوت تجديدة مالتي وتي عندي نجار ناتيجن تي مودات هذه ولا هجر أقول قلتون كجمهور أيضا لهم معناته مودات هذه ولا نجار جمير كياسي ترجم سلازي بلو علامة سلازي بلو كي جمر كو خلخو أنا نعيز مثلا نجار ناتي برنامج كجبر علني بزبلي أنا كابير تواتي مالتي لازم خنات كا بخل تشحن كلتن ورح سلسته على سلسته توليد زعبة كلها أسمران بتقل الله بحفش أخا إيرتران جديفة السودان أتي مالتي كم زغلت كنا خل تشحن خلتني عاب عدو ساعة سوزي مسعد مخاخري خلو أزيقا نشي خانيركا كم تزبر كاون تهاجر أقولت وصل وين شاف زي بلو والجمهورون فعلنا عين بركان أبكم زعد مزي أما قدي السودان هو تصخلها مالت بزع جزية 5 وعدلنا ولا نايت سرعات بوليسي ندق خوص وين سدت دوب تعيس خوص تعزه توكس كان مقتل حقته الله لازم نصحها كمن زي كمن اشتي مثلا انت قاعد يمكاب تدوب تصخلها أنا مجمرة كوت أخلقه ولا حنت زحسكو نجاري نبرم ولا السودان كوت لو نسب نحر على لسي زح سبسك عمنا نون أيكل إني بتز نبرم شعور جزء أدنى ولا يزخون يكون تمكروسي سوون كعمنا كيكلني ولا تكبد نجار غير يخري أزخد مالتي حجي كم زبال خا بس مرأة وليد عبي كبس مراون كسبتها السودان بوت على جزء وات إيه فلتن ولا حالة تمكري بدم جاكتها كل تجزين ما أتوت زخر كل المالتي حجي عن انتهي وسينا بيتسبونا ينقركم تلعيلة راح بك كوت لاني مهناتو زخونه سب قبلنا سلازيك كاب عد خوت عبد شعو جزيد ما قرب سدت شعوي جمر نيرو كم تحج قولنا ينبرن بقى انتخ قبرا لاني لو وسينا تن زنبراني جنزب سيدة خخيبة وحداتين تتكم نقرا يكونن جن كم وتهدر كم زنبركو مكاساسي أسرحة المجمرة جزء بالتوبس جيرة مالتي كارن كيدا زفلت أنا قريب اللين جن كاب كارن نقط سلكو بحجاز جيرة بأردت جيرة ببارنتو جيرة زكلو كتماتات التلفزيون وبعلان ترحيز زفلت أنا رجل كسبت سنة كتيلة أبت سنة أتيد ما أفقدن دشاهي ندوعلكو سئلة كتأنات أنجم وعل مالتي وكميل كان السودان سجر من سجر كميل كندي جنزب أكل خون دوركو يحتات بزح سبعة حوار كاني بزحون إنفورميشن هذا كايلن دحر ثلاثة ليتي أب تسنة مسحدركو مزخون سب لا تتقعهم مسخون ده حضرون تقولوا خمدي لقى شيء متين أولكو أب تسنة مس ثلاثة معلت مسحدركو عم تجرش وتستقريته قال معلتي أسمع بستود ده ما قديك سدر على الميلا ناس مرخم الناس أبدا الطبس لا تتصبخ له لا تتصبخه كله حنتي أبس مرة زفلت أسب ثلاثة خلقت سبعة حيزة نختها سجر السودان تسجرهم أبتسنة يرخبامو دخل كبر متي خنابزة لنا أنا خا حاب أقولن أنا السودان خيد دليل لكم ناتو سواز بحال خيد قضايا يكونن أنا لازم السودان كسجري متي أنت تتحابرني بلا مالتي نسا نجاديتها كل الضباطات فلتة أنا تماوز لو هزبون فلتة معه حجي موزي أمون كسجريهم متي أمزلو تمالي أمزلو عدل الحرجر كام صوم تفتن أنت زي كنا خام صوم زرخة غير كبكة بقى فتن على كاتب لني بقى أنت خجبر أوكي بلا حيزهنا دحار نساء ناب كولج
توصلنا اب كولج حدا ليتي حديرنا دما مصبحيتو ساعه 5 دحر قطري بأجري ناب حفير تبهله إذا حجي بزحات إرتاوان زتشويل زلوا نابسينا ناو نخنكي تبجسنا مالتي تريتكاجي ناي كبابي 10 دخلت نأجري قعزوينا ساعات نأجري قعزوينا غيرنا أبز قعزوزي صلماتي نيرو كسب كندو زأكل ساعات تقعيزي فلتني جن شعور معلتي جدا سلازخونه 4 حدا تذكر الناس مالتي حيزنا نمرش نخيد ناب السودان نخيد حجي انتي بلنا زخونه يخون دمتي وتهدرات دوبل ببل نحر سميعهم كتهاد مخيد تفتنو وانا تخطو كسلكم يوم أطوتوا له كفتوا له أبزل لكم زخونه نا انسسا نجارات نحر دا أستوعب لكمون كمو بحنساب كن اكبالنا فحفحيلنا عن هدم يبلنا نبلنا نسون دا مرحنا دما نخيد دحر 4 بزح تمكري نبرنا نعشتون سلز نبرنا بزح دخام نيرنا أنا خا بقولك خا أب كم زي قدقات ناي إنساتات كم دناي متصلى قدقات أب كم كير أخوات سلمات سلز خنا صحيته سلز أتخو كم زي أتخباب زركب شو خلو مسجد مسحزة زي قد فكا نزي نفس خا زحر دكا نتي خدان كان دقدده كم يخاطب قعز حجي أو مسأتخو إتشوخ ناتو أب عيني وجيني تسبرنا يتشوخ دما أب يماني عيني تريفو مالتي حجي مستنع عين قانزا مستي زودقو خم داولكو مچم لا تقادلكو حفيراتنا نغو حفير أو مسأتنا دما زخونه زبلع شاهي قاله يومنا كاو دما كم تمهارو ناي قرآن تمثيلنا دما جلبيات خدينا بمكينة جرنا ناب كسلا نأتو مالتي أفت مجد زقات أمني نسيو أفت مجدون ستنايو شاهي تعامل بحما برسح نجارات حلفة سلزخونه بزحنا يتعنا تجمعات من أجات منه أبكى سلاد ما فشجر المجمرة جزء ناي كاثوليك بتكريستيان عقبة حتيته مالتي تخت جورنات تقول بزبل هندبت متكينايم ودقة ودقنايم مالتي بس أجات أما 5 كنوز دلي دما أبا حتى مريم زبهال شعو تقبلنا ناي كاثوليك كشي تبو غيرو نتا قصيلا زنبرت عيني حكيمو نعنا دما زدل ناي مغبي يكون ناي كدان كله قربات أماليو ناب كارتون كم خريد كم نفانو دما حبابيرنا مالتي أبي كم زلو أيفلتن أبي كم زلو يفلتن أبا حتى مريم قل أبي زلو هاليوم لما عندي كم سكنوا مدل مالتي أبا حتى مريم زماغت الزخوت عم تصفى نقبر أنا بزلنا حبيتها أبا حتى مريم عبد إنجليز ينورو خم زلو سمع اللغوس لذا أبزلو زا حبيتها نزل مسكان نزل صحيح بشم كلهم تقاتل تيتي بسمرون أخنا مزقن فتو دحرزي كارتون متعاتخا تي كاندي حد يكجم كارنا سدة معالتيو وي جزء مالتيو أبت ورات أبت لنا بكال ورات كم يسأني حكاتي سدة وي كم تبع بوجت عدري تحاسبوز نبركادو وي كم يسأني حكا كم ينيو تهواو كارتون متعاتخا كارتوم أنا بعيني شعور جزء بزنبرني أفلتو زقارات كوا نالبات كارتوم كابانا مال السودان كابانا العلي قدمينا ناتناتهم برخوا هاجر سلازخونو بزحون بشم بعلم درجاون لعلينا سلازفلتو سي قرب أتليست كارتوم سي تاز حاشت كتما مقبلتي دحان زخونت كم عينت جري قريص ينيرة أو مساعة خجن بتعمل سنبيدة انتهي دا يوزر هاي بحق كارتوم بيزي ولا انتهي وخمي مستحاي مستهارور مستي وقتي خازي يتفلت كاب غزاخا قال بتعم خبيد نيرو جزء جن أبا حتى مريم كم زوال خامس تم قالت قدمينا زمتي أرتوينا تحاحزومنا نساتهم من تبوء من تحبار جيرهم لنا أو حدا خابزهم حجي أبسويدن بترتر زدرف زلو درافي نايلوتي أو ثاني حنم هذاتيو ساتهم من تبوء تقبلهمنا علما ميدومنا عدي كما قال تمسكن تسفى ميكائيل بساقو ترتر مالتي تبق تقبلوا منا بحكي علما ميدو بنا عدي قرب معلتي مسؤوم جيرة بتحريق جن قال سب رخيبة مالتي حوي عركو أب دكتور منجست أب هايلي بحال
ንሱ ድማ ናይ ዩኤን ሰራሕተኛ እዩ ነይሩ ኣብ ገዝኡ ምስኡ ድማ ኣብ ካርቱም ንቁርብ ግዜ ዝተወሰነ ኣዋርሕ ምስኡ ዕቂብኒ ካብኡ ንኔው ግን ንሱ ብጥዕና ምክንያት ካብቲ ዓዲ ስለ ዝተቀየረ ናብ ካልኦት ደቂ ገዛውተይ ኣዕሩኽተይ ሕጂ ብኣሜሪካ ዝርከቡ ምስኣታቶም ተፀንቢሮም ማለት እዩ እቲ ሂወት ናይ ካርቱም ቀሊል ኣይነበረን በቲ ዝነበረና ናይ ሽዑ ግዜ ተመክሮን ዕድመን ንክንወፆ ማለት ክንፅመሞ ብጣዕሚ ከቢድ ነይሩ ኣብቲ መጀመርታ ዳርጋ ከማን ካብዚ ሳዋ ዶ ይሓይሽ ኸውን ናብኡ ዶ ክምለስ ዝበልኩሉ ግዜ እውን ነይሩ ግን ደቂ ገዛውትካ መምሃርትካ ደቂ ዓድካ ቅድሚካ ተሰደዱ ሰባት ምስ ረኸብካ ድማ የፀናንዑካ ኣጆካ ድሓን ክትለምዶ ኢኻ ንሕና እውን ከምኡ ኢልና ነርና መጀመርታ ቀሊል እዩ ፅባሕ ንግሆ ካብዚ ዓዲ ትነብርን ኢኻ ክትወፅእ ኢኻ ገለ ስለ ዝብልካ ተባባዕ ከምኡ እንዳበልካ ከዓ ብሞራል ኣብቲ ዓዲ ትነብር ማለት እዩ ብሓፈሽኡ ግን ፅቡቅ ነይሩ ክብሎ ኣይክእልን ማለት እዩ እስኪ ኩብራ ተኸታተልቲ መደብና ሕቶታትና ጌና ቅፃሊ ዘሎ እንኳዕ ዘና ኣብ ሱዳን ዘሎ ካርቱም ካብ ካርቱም ክንቅፅል ኢና ክሳብ ተመሊስና ንመፃኩም ሓንቲ ሙዚቃ ክጋብዘኩም እየ ከም መሰጋጀሪ ምሳና ፅንዑ ስቱድዮ ተቐሪብካ ተለካ ምልክት ግበረለይ حساب
ተኸታተልቲ በዚ ፅናሕና ሙዚቃ ዓቂብኩም ከምስፈና ግበና ሕፅር ዝበለ ሓበሬታ ኣለና እንገልፀ ቀጥታናቲ ናይ ሎሚ ምሽት ገሸና ክንቅፅል ኢና ኣብ ሸለፍትዮ ብኣጋጣሚ መዓልቲ ፋሲጋ ምድለዋት ተገይሩሎ እዚ ንዕለት 3 ግንቦት ሰዓት 5 ተዳልዩ ዘሎ ፕሮግራም እዚ ብህቡብ ስነ ጥበባዊ ዘለሰናይ ካብ ስዊስ ተዓዲሙሎ እቲ ዝግበረሉ ቦታ ኣብ ካናል ስኮላኒ ኩልኩም ኣብ ተኸባቢ ዘለኹም ድሌት ፍትሒ ኣብዚ መዓልቲ እዚ ክትርከቡ ሰዓት ዝክትርከቡ ብኽብሪ ንዕድም ሸለፍትዮ ቦታ ሸለፍትዮ ሃገረ ሸወደን ሰዓት 5 ግንቦት 2014 ናብ ቀፃሊ ሕቶና ክንሰግር ኢና ጉዕዞኻ ካብ ካርቱም እያ ፀሓዘላ ኣብ ካርቱም ዘጋጠመካ እቲ ዝነበረ መረት ገይዝካና ኣለኻ ካብ ካርቱም ናበይ ቀፅልካ ናበይ ነይሩ ጉዕዞኻ ኣንፈትካ ናበይ ኸይዱ هو ዝኾነ ሰብ ብዙሕ ናቱ ፕሮግራም ሒዙ ይኮነን ዝመፅእ ፕላን የብሉን ኣብ ካርቱም ጥራሕ ሒዙ ተኣኻኸብ ብዙሕ ስደተኛ ይፀንሓካ ገሊኡ ንቱርክ ክኸይድ ደሊ ገሊኡ ብቢዝነስ ገይሩ ናብ ኣሜሪካ ዝኸይድ ገሊኡ ከምዚታት እቲ ነገራት ሕጂ እቲ ስደተኛ ኩሉ ኣብ እንዳሻሂ ዝእከብ ፀሓይ ምስ ዓረበት እንታይ ግበር እንታይ ውረ እንዳ ኢንተርኔት ካፌ ኣቲኻ ሓበሬታታት ትእክብ ከምዚታት ነይሩ ኣነ ድማ ነዊሕ ሓዋርሕ ዳርጋ 7 ሓዋርሕ ዝኸውን ኣብ ካርቱም ዝተቐመጥኩ እታ ናይ መጨረሽታ ውሳነ ዝወሰንኩዋ ካልእ ኩሉ መገድታት ብጣዕሚ ከቢድ ስለ ዝነበረ ምስቶም ካልኦት ብዙሓት ኤርትራውያን ከምዚ ናተይ ውሳነ ዝወሰኑ ናብ ሊብያ ክንከይድ እዩ ነይሩ ሊብያ ድማ ብምድረ በዳ ሰሃራ ሓሊፍካ ዝኽየድ ሓደገኛ ዝኾነ ናይ ስደት ጉዕዞ እዩ ሕጂ ኣነ እንታይ ብል ማለት ምስቶም ካልኦት ዕሩኽተይ ተማኺረ ማለት እዩ ታዲት ተርፈና እንተኮይናስ ሕጂ ክንከይድ ኣለና ንበሃል ኦኬ ተባሂልና ቆፀራ ጌርና ክንከይድ ኣብ ጀመርናሉ ግዜ ንሓደገኛነቱ ብጣዕሚ ጥንቃቐ ክንገብር ኣለና ዝብል ተዘራሪብና ነቲ ደላላይ ድማ ሓቲትናዮ ተደላላይ እንታይ ይብለና ፅብቕቲ ላንድ ክሩዘር እያ ፀላል ኣለኩም እኹል ማይ ኣለኩም ስለዚ እቲ ትኸፍልዎ እውን ብዙሕ ርትዓዊ ስለ ዝኾነ ሊብያውያን እውን ስለዝወስድኹም እቲ ናቶም መሳርሒ ናቶም መካይን ፅቡቓት ስለ ዝኾነ ፀገም የብልኩምን ስክፍታ የብልኩምን ይብለና ማለት እዩ ድሕሪ እዚ ግን ኣብ ውሽጢ ካርቱም ንገለ 7 ዝኾን ንኸውን ኤርትራውያን ኣኪቡ ናብ ምድረ በዳ ምስ ኣተወና ግን እቲ ኩነታት ኮምፕሊትሊ ካብቲ ሱ ዝበለና በንፃሩ ኮይኑ ረኺብናዮ ማለት እዩ 3 ፒክኣፕ መኪና እየን መሸፈኒ የለን 24 ሰዓት ማለት ፀሓይ ኣብ ዘላትሉ ግዜ 12 ሰዓት ኣብ ዝባንካ እዩ ብጀካ ማይ ካልእ ወላ ሓንቲ ከይትመሉ ኢና ተባሂልና ምግቢ ዝበሃል የለን ሕጂ እዚ ጉዕዞ ቀዳማይ መዓልቲ ካልኣይ መዓልቲ ኣብ ዝኸደሉ ግዜ ብጣዕሚ መሪር እዩ ብጣዕሚ ፀሓይ እዩ ዝኸድናሉ ወርሒ 8 እዩ ሕጂ እቲ ወርሕቲ ብጣዕሚ ሃሩር እዩ ኣብ ሱዳን ብጣዕሚ ሃሩር እዩ ኣብ ምድረ በዳ ብጣዕሚ ምፅዋሩ ስኢናዮ ነርና ኣነ ዝከረኒ ኣብ መበል 6 ወይ 7 መዓልቲ ክኸውን እንከሎ ዳርጋ እቲ ነፍሰይ እንዳሓበጠ ክሓብጥ ጀሚሩ ብፍላይ ኣብ እግረይ ናብ ኢደይ ማለት እዩ እቲ ኩሉ ሕፃ ድማ ኣብ ኣፍና ይመልእ ነይሩ ብዙሕ ከምዚ ናይ ሃለዋትካ መጥፋእ እውን ገብረለይ ነይሩ ካብቶም ሽዑኡ ኣብቲ ጉዕዞ ዝነበሩ 7 ብፅኑዕ ሓሚምና ዝነበርና ኣነ ሓደ ካብኣቶም ነይረ ማለት እዩ ምስቲ ብዙሕ ተመክሮ ዘይነበረኒ ኣብኡ ምስ ኣተኹ ኣብቲ ምድረ በዳ ብጣዕሚ ከቢድኒ ነይሩ ግን ሓደ እውን ኣሎ ኣብ ሽወደን ሕጂ ኣብ ሽወደን እዩ ዝቕመጥ ምሳና ሽዑኡ ዝሰግር ዝነበረ ኣብ ፋርማሲ ይሰርሕ ስለ ዝነበረ ኣብ ካርቱም ዝኾነ ናይ ሓይሊ መሳሊ ንኣሽቱ ፅቡቕ መድሃኒታት ሒዙ ተማሊኡ መፅኡ ስለ ዝነበረ ከምኡታት እንዳገበሩ እቶም ምሳይ ዝኸዱ ድማ ገሊኦም ኣብ ካርቱም ዝፈልጡኻ ገሊኦም ኣብ ኣስመራ ገዛውትኻ ደቂ መማርትኻ ዝነበሩ ስለ ዝኾኑ ወላ እኳ እቶም ሊብያውያን ሓደ ግዜ ጠጠው ምባል እቲ ሕማም ቅጭ መፂዎም በቃ እዚኣቶም ኣይበፅሑን እዮም ኣብዚ ንግደፎም ገዲፍናዮም ንሕና ንእቶ ባዕሎም ፈልጡ ኣብዚ ደርቢዎም ክብሉ እንከለዉ እቶም ኤርትራውያን ግን ብሓቂ ብዝከኣሎም መጠን ቦታ እንዳገደፉልና ከም ንድቅስ እንዳገበሩ መድሃኒት እንዳሃቡ እንዳተንከባኸቡ እንዳተሸከሙ ጠጠው እንዳበልዎ ነቲ በዓል መኪና ብዙሕ ምትሕብባር ገይሮምልና ክንሰግር ክኢልና ማለት እዩ እተን ዝነበርናየን ዝወሰዳልና ግዜ ወይ 9 ወይ 10 መዓልታት እዮም ዝኾና ነይረን ክሳብ ኣብ ኩፍራ ዝበሃል ዶብ ናይ ሊብያን ናይ ሱዳንን ንበፅሕ ማለት እዩ ክሳዕቲ ማይ ዝርከቦ ማይ ዝሰትየሉ ቦታ ማለት እዩ
ብጣዕሚ ግን ኣሰቃቂ ነገር እዩ ነይሩ ኣብቲ ምድረ በዳቲ ድማ እንታይ ዝከረኒ ነይሩ ኤርትራስ ነፃ ሃገር እያ ኤርትራስ ናፅነት ዘለዋ ሃገር እያ ከመይ ማለት እዩ ኣነ በዚ ዕድመ እዚ ድሕሪ ኣብዚ ሕፃ እዚ ወላ ሓንቲ ነገር እንስሳ ዘይብሉ ገረብ ዘይብሉ ጀካ ፀሓይን ሕፃን ካልእ ዘይትርእየሉ ምድረ በዳ እንድሕር ይመውት ኣለኹ ኮይነሲ እቲ ናፅነት ዝበሃል ናይ ኤርትራስ እንታይ ትርጉሙ ንዓይ ብጣዕሚ ይሕርነኒ ነይሩ ማለት እንታይ ክበሃል እዚ ሕጂ ኣነሲ ስቡኣት ዘለውኒ ኤርትራውሲ ኣብ ከምዚ ስኢለ ተጓሒፈ ክመውት እንከለኹስ እንታይ ይበሃል እዚ ክሳብ ምስ ኣምላኽ ከማን ዝተቋየቕናሉ ግዜ ነይሩ ፀሎት ጌርና ስለምንታይ የተሰምዓና ንኣምላኽ ኣበይ ኣለኻ ንመውት ኣለና ናይ መጨረሻ ግዜ እዩ ሕጂስ እንታይ ስለምንታይ ስቕልካ ትርኢ ኣለኻ ገለ ነገር ክትገብር ኣለካ ማለት ኣብኡ ከዓ ነይሮም መንፈሳውያን ብዙሕ መዝሙር ዝዝምሩ ዝነበሩ ሞራል ንክኾነና ግን ኣብቲ ግዜ እቲ ብጣዕሚ ኣነ ከቢድ ዝኾነ ናይ ሞራል ውድቀት ኣጋጢሙኒ ብጣዕሚ ሕርቃን ነይርኒ ሕማም ነይርኒ ድኺመ ነይረ ፅምኢ ማለት እዩ ብዝኾነ ግን ናይ ኣምላኽ ፍቓድ ኮይኑ ማለት እዩ ኣብቲ ቦታ ኣይተረፍኩን ኣብ ሊብያ ድማ ድሕሪ 9-10 መዓልቲ ዝኸውን ኣብ ኩፍራ ዝበሃል ቦታ ኣቲና ንመጀመርታ ግዜ ማይ ክሰቲ በቂዐ ማለት እዩ እዚኣ ከዓ እታ ናይ መጨረሻ ክሳብ ሕጂ ኣብ ሂወተይ ክመልሳ ዘይክእል ሓጎስ እያ ክሳብ ሕጂ ድማ ኣብ ልዕሊ ማይ ዘለኒ ኣኽብሮትን ሪስፔክት ኣብ ልዕሊ ማይ ዘለንን ካብቶም ሽዑም ምሳኻ ዝነበሩ ብሂወት የለውሎ ዶ ማለት ኣብቲ ጉዕዞ ዝሞቱ ገለ ተፈጠም ኣለዎ ዶ ኣብ ጉዕዞ ኣብቲ ሽዑ ንሕና ብሓንሳብ ዝኸድናሉ ግዜ ኣብ መገዲ ወላ ሓደ ሕማቕ ነገር ኣይጋጠመና ንዓና ሞት ኣይጋጠመናን ናብ ዓዲ ጥልያን ምስ ሰገርና ግን ሓደ ሰባት ብሂወት ሕጂ ከምዘየለው ይሰምዕ ማለት እዩ ጠንቂ ሱዱቲ ናይ ጉዕዞኹም ነበረ ምስንኻል ጥዕና ዘጋጠመው እንድዩ ወላ ባህርያዊ ከመይ ድማውቶ ክኸውን ንኽእል ይኸውን እዩ ብሕማም እዩ ኣብ ኤሮጳ እውን ምስ ኣተው ዝሞቱ ግን ናቱ ጠንቂ እውን ክኸውን ንኽእል እዩ ዝብል ግምት ኣለና ኣነ ምክንያቱ ሲ ዘይብላዕ በሊዖም ዘይስተ ማይ ሰቲኻ ብዙሕ ፅምእን ከርተትን ኣሕሊፉ ናቶም ድማ እኩብ ድምር ክኸውን ንኽእል ምክንያቱ ኣብ ውሽጢ ኤርትራ እውን ኣብቲ ኣገልግሎት ዝበሃል ከምኡ ዓይነት ሽግራት ከም ዘሕለፉ እዮም ንዓይ ዝዕልሉኒ ንሕና እውን እኮ ኣብ ዓሰብ ከምዚ ኣገልግሎት ከለና ብእግርና እናቐፋ ከምዚ ጉዕር ጉዕዞ ጌርና ገለ ይብሉኒ ምሽ ኣነ ከምኡታት ተመክሮ ስለ ዘይነበረኒ ናይ መጀመርታ ተመክሮይ ድማ ምድረ በዳ ሰሃራ ስለ ዝነበረ ንዓይ ብጣዕሚ ከቢድ እዩ ነይሩ ብዙሕ ሽግር ዘለዎ ምዃኑ ግን ኣብቲ መገዲ ብትሪኦ ናይ ገለገለ ሰባት ዝሞቱ ቆቢዕ ወይ ድማ ኦክያለ ወይ ዝኾነ ጨርቂ መርቂ ገለ እሱታት ተስፋ ዝቆርፅ ነገራት እዩ ብጣዕሚ ዘሕርቐካ ነገር ኣብ ቁፍራ በፂሕኩም ኣለኹም ሕጂ ከምዚ ገዝካለይ ኣብኡ ንመጀመርያ ግዜ ማይ ሰቲኻ ቁርቡ ማይ ጥዕና ምምላስ ወይ ናይ ተስፋ ክበሃል ካል ተስፋ ዝብካሉ ሰዓት ይመስለኒ እስኪ ካብኡ ክንቅፅል ቁፍራ መሬት ሊብያ እዩ ካብ ሱዳን ወፂኹም ኣብ መሬት ሊብያ ኣትኹም ኣለኹም እስኪ ካልኣይ ዓዲ ሰጊርካ ኣለኻ ካብ ሱዳን ንሊብያ ኣብ ሊብያ እስከ ዛዕባ ሊብያ ከዓ ኣለና እወ ብተዛማደ ሕጂ ኣብ ሱዳን ነፃ ሰባት ነርና ማለት ኣብቲ ህዝቢ ኣቲና ሲ ከም ድላይና ገዛ ተኻሪና ንነብር እቲ ህዝቢ እውን ብዙሕ ኣይተፀባኣናን ከም ድላይና ኮይና ዳርጋ ከም ዓድና ማለት ካብ ዓድና ንላዕሊ ኮይና ከማ ንነብር ነርና ዝገፈና ሰብ ኣይነበረን ሕጂ ብጣዕሚ ከፊኡ ይብልዎ ብዙሕ ሕጂ ክሰምዖ ከለኹ ኣብ ትሽዑ ግዜ ግን ድሓን ተዛማደ ፅቡቅ ነይሩ ሊብያ ምስ ኣተና ግን ኣብ ኩፍራ ሕጂ ንኣብነት ብጣዕሚ ናይ ፀጥታ ሽግር ኣሎ ኣብ ዶብ እዩ ቀልጢፍካ ካብኡ ክወፅእ ኣለካ ገንዘብ ክትውሰኽ ኣለካ ስለዚ ካብኡ ድማ ናብ ኢጅዳብያ ዝበሃል ወሲዶምና ኣብኡ ድማ ናብ ቤንጋዚ ወሲዶምና ካብኡ ድማ ብዘይ ሕጊ ታሲራ ናይ ስደተኛታት ኣውፂና ድማ ዳርጋ ካብ ኩፍራ ናብ ትርቡልሲ ናይ 1,000 ኪሎ ሜትር ዝኸውን ጉዕዞ ይፅበየና ነይሩ ነዚ ከዓ ብዝተፈላለዩ ጉቦን ገንዘብ ምኽፋልን ካልእን ብምድንጋራት ኢና ሓሊፍናዮ ገለገለ ምሳና ተሰደዱ እውን ክሳብ ኣብ መኪና ከም ካውሎ ከም ድንሽ ኮይኖም ኣብ ክሻ ተቋፂሮም ዝሓልፍዎ ብሎኮታት እውን ነይሩ እዩ ኤርትራውያን ማለት እዩ ሕጂ ንሕና ናብ ትርቡል ምስ ኣተና ወላ ሓደ ዝቕበለና ሰብ ኣይነበረን ንፈልጦ ከተማ ኣይኮነን ሃንደበት ኢና ንትርቡል ኣቲና ስቕልካ ፍርቂ ለይቲ ኣብ ሓደ ከተማ ኣቲኻ ብጣዕሚ ኣሸጋሪ እዩ ቱሪስት ኣይኮንናን ገንዘብ የብልናን ኣብ ሆቴል እውን ክንድቅስ ኣይንኽእልን ኢና ወላ ሓንቲ ሕጋዊ ዝኾነ ወረቐት የብልናን ብጣዕሚ ከቢድ ነገር እዩ ግን ኣብኡ ፀንሑና ሶማላውያን ኣሎ ናይ ዩኤን ገዛ እሞ ንሶማል ዝተዋህበ ኣብኡ ከድኩም ክድቅሱ ትኽእሉ ኢኹም ክሳብ ዓዲ ትፈልጥዎ ክሳብ ናትኩም ገዛ ትገብሩ ኢሎምና ናብኡ ከድና እቲ ገዛ
حج اختري خلها بتعني أسكحكحيو بملؤ كرديون كان شلون كفلون كشنون بملؤ بسبب مليء كل سبب أمرت بخشادي بزخون يكون زقات أمو لم يلو بملؤ تفلاسو بسبب على الغليغي مالتي أو دكيفنا حديرنا نصبحت نقول تسينا دما توم قال خفالنا توم 4 نخون تترمتنا أب حنت جزا تحتي 3 خفل زلوا خشنا زلوا كم زقفيح ما صالون زلوا قينو أو حد زي يقولوا من صفنا حزنا أو أتينا كنبر جميرنا مالتي ليبيا تي كابتم كالت هاجرات كاب السودان تلي زبلو نجار بتعمي تهزبي كل خبلا كايكلني جن ترجمة بزحت وتهزبي قبل علتهم سدتنيا ريسبكت زبالي ولا زخونة سدتنيا عبد صرجة تواريدي زنبر باني جزء خاون كتمت تقط كل كأخذ مت بزح شجري خات حلف نعكت قبل على سدتنيا تهلوهم زخونة قلعي صفعك زخونة قلعي تفز بلالك بتعمي حدا جنيا زخونة عديو جن بزح أي تعمتنا لهم قلتيهم نبعد كان كسكورنا نب مزرعة زبهل كاب كتما وزاي قال 150 نخون إرتاوان أو عتيومنا مثلا استغنى عتيومنا عني مالتي انتي قطم قله ولا انا اخا اي قطم كان بنتم صوت كانوا ورمسو ويبقر ما خبل على خاصه مع خايو اب ليبيا انتي قطم في اللي عندك عندك كريستيان هو تنجر بزحد كنستي حجي بدق حوالا زي بلن كسجرا زي لا بجنزبن عقم زي بلن حكوينن أبتي عدي شاهين الشقطة أو شاخ شقطة خلوا دما بليبياوين بزح قفتات يوردن حنتون قال جزاو تيز نبرت قبل ليبيا 5 موتت شعو سميعة مالتي بثلاثة 5 أصدفوا ካልኦት ኣወዳት እውን ካብ ገዛኻ ክትመፅእ ክትወፅእ ከለኻ ገንዘብ ሃበና ብምባል ብምፍርራሕ ብኻራ ምውጋእ ኣሎ ምፅፋዕ ኣሎ እዚታት ንዓና እውን ዘጋጠመና ነገር እዩ ማለት እዩ ብጣዕሚ ኣብቲ ዓዲ ኣብ ከተማ ክትዛወር ብጣዕሚ ኣሸጋሪ ዓዲ እዩ ሊብያ ብዙሕ ግፍዕታት እዩ ዝወርድ ማለት ክሳዕ ሎሚ ማለት እዩ راي ካብቲ ከተማ ካብ ትርፑል ወፂኦም ናብቲ ሳልሳይ ጉዕዞ ናይ ባሕሪ ክትከዱ ኢኹም ከምኡ ተዛሊኹም ኣብ መዝረዓ ኣለኹም ኣብ መዝረዓ በፂሖም ኣለኹም ስለዚ እስኪ ኣብ መዝረዓ እንታይ እቲ መዝረዓ ማለት ኣበይ ከባቢ ይርከብ ከመይ እቲ ህይወት ኣብቲ መዝረዓ ኣብ መዝረዓ ማለት ካብ ከተማ ካብ ትርቡሌ ወይ ካብ ዝፀናሕካሎ ከተማ ወፂኻ ኣብ ሓደ መፅንሒ ቦታ ኣብ ሓደ ከም ጀርዲን ማለት እዩ መዝረዓ ብዓረብ ኣብኡ ትፀንሕ እሞ ኣብ ዝጠዓሞም ግዜ ከዓ ሒዞምካ ብጃልባ ገይሮም ንዓዲ ጥረን የሳጉሩኻ ማለት እዩ እዛ ናይ መዝረዓ ህይወት ሕጂ ኣብ ሓደ ገዛ ተዓፂኻ 24 ሰዓት ኣብኣ ትውዕል ምግቢ የምፅልካ ኣብኣ ትበልዕ ዝኾነ ሕቶን ርእቶን ኣይፍቀድን እዩ መዓዝ ከም ትብገስ ኣይትፈልጥን ኢኻ ዝኾነ ከምዚ ናይ ወተሃደራዊ ኣተሓሕዛ እዩ ግበር ትበሃል ትገብር ኣይትገብርን ከዓ ትቕጥቀጥ ማለት እዩ ሕጂ ተማእዚትካ ክሳብታ ከፊልካ ኣለካ ገንዘብ ክሳብታ ዝወስዱኻ ድማ ብዓቕሊ ኣብኣ ስቶም ብፆትካ ደቀስካ ትፀንሕ ሃንደበት ድማ ሓደ መዓልቲ ተበገስ ኢሎም ናብ ባሕሪ ወሲዶም የበግሱኻ ማለት እዩ እዚ እቲ ናይ መዝረዓ ህይወት እቲ ዋጋታት ክንደይ እዩ ለምሳሌ ካብ ዓመት ናብ ዓመት ይፈላለ እዩ ነይሩ ይበሃል ኣብቲ ዝኽምነሉ ኩሉ እዋን ክንደይ ነይሩ ሕጂ ተለካ ሓበሬታ ክንደይ በፂሑ ንሕና ሽዑ ግዜ $1,000 ጥራሕ ክንከፍል ንግደድ ነርና ኣብ ሰዓት እዚ ግን ብጣዕሚ ከቢሩ ከም ዘሎ ይሰምዕ ማለት እዩ ምፀኛ ኮንኩም ሕጂ ክንደይ ይከፍሉ ከም ዘለዉ ግን ዳርጋ 3 4 5 ዕፅፊ ክኸውን ከም ዝኽእል ግን ግምት ኣለኒ ማለት እዩ ድሕሪ ናይ መዝረዓ ህይወት ናይ ባሕሪ ጉዕዞ ከመይ ነይሩ ድሕሪ ናይ መዝረዓ እንታይና ፅበየና ዝነበረ ካልእ ኣማራፂ የለን ብባሕሪ ጌርካ ንዓዲ ጥልያን ማለት እዩ ብዘይ ሕጋዊ እሞ ድማ ብንኣሽቱ ጀላቡ ውሕስነት ዘይብለን ተፃዒንካ ንኤውሮጳ ብዕሙት ምስዳድ ማለት እዩ ኣብዚ እቶም 150 ንኸውን መጀመርታ በቲ ኤርትራዊ ደላሊ ዝኣከበና ናብቲ ሊብያዊ ዘረከበና ማለት እዩ ኣብኡ ተቐሚጥና ከለና ንዓና ከም ትሕዛት ሒዙ ካልኦት ካብ ትርቡሌ ካልኦት ስደተኛታት ኤርትራውያን ነታ ንዓና ዝተሓሰበት ጃልባ መሊእዋ ስለዝኸደ ናብቲ ገምገም ባሕሪ በፂሕና ኢና ተመሊስና ነታ ጃልባሲ ገዲፋና ከይዳ ከም ዘእተውስ ደሚኻ ትመፅእ ገዲፋትካ ትኸይድ ጃልባ ድማ ገዲፋትና ንዓዲ ጥልያን ትኸይድ ተመሊስና ብዙሕ ናይ ሞራል ምቁራፅ ነይሩ ሰባት ነብሶም ከጥፍኡ ዝደለዩ ነይሮም ተበሊዕና ገንዘብና ሕጂ መን ክሕውለልና እዩ እንተክንከውን ኢና ብዙሕ ሽግር ነይሩ ድሕሪ ሰሙን ግን ይብለና ኣነ ካልእ ጃልባ ተለልኩም ኣለኹም ንዓኹም ዝወፅዓኩም ወዲ ዓድኹም እዩ
ንዓኹም ኣቐሚጡ ካልኦት ስለ ዘምፅእ ወዲ ዓድኹም ኣነ ይኮንኩን ይብለናቲ ዝወሰደና ሊብያዊ ያሲን ይበሃል ብጣዕሚ ፍሉጥ እዩ ብዙሓት ኤርትራውያን ዘስገረ እዩ ብዙሓት ጀላቡ ዝሰደደ እዩ ህራይ ንብሎ ግን ይብለና ማዕበል ኣሎ ሕጂ ክትብገሱ ዲኹም ዋላ ፀኒሕኩም ክትከዱ ሕጂ ኦክቶበር እዩ ነይሩ ኦክቶበር ድማ እቲ ናይ መጨረሽታ ላስት በቃ እቲ ካብ ሰፕተምበር እኒአውሲ እቲ ባሕሪ ሓደገኛ እዩ ማዕበል ስለ ዘሎ ንዝመፅእ ሳመር ኢኻ ትፅበ ማለት እዩ ሕጂ እሱ ንኸይሓልፎ እቲ ኤርትራዊ እንታይ ኢሉ ኖ ክንከይድ ኢና ኣምላኽ ኣሎ ምሳና ፀገም የብልና ሕጂ ዓቐል እንተንገብር መሓሸ ነይሩ ቁርብቲ ባሕሪ ክሳብ ዘረጋጋእ ግን ክትውስን ኣይትኽእልን ኢኻ ኣብ ልዕሊኻ ዝውሰን ውሳነ በቶም ካልኦት ሰባት ዓዊሎም ዝዛረቡ እዩ ዝውሰን ሱቕ ኢኻ ትብል ማለት እዩ ሕጂ ሱቕ ኢልና እታ ውሳነ እንዳተወሰነትና ከይድና ማለት እዩ ኣብታ ባሕሪ ምስ ኣተና ግን ናይ ሓደ መዓልቲ ምስ ከድና ብርቱዕ ማዕበል ይለዓል ማለት እዩ እዚ ብርቱዕ ማዕበል ብጣዕሚ ዘተዓሰካ ነገር እዩ ስለምንታይ ተበጊሰ ስለምንታይ ዘይፀናሕና ስለምንታይ ቀሲልና ዘይተበገስና ዘብል ነገር እዩ ግን ኣቲኻዮ ስለ ዝኾንካ ናይ ግድን ክትወፅኦ ኣለካ ግን ከም ባሕሪ ዝኸፍእ ነገር ኣብ ሂወተይ ኣነ መግለፂ ዝረኽበሉ ነገር የለን ባሕሪ ናይ ክልተ ደቂቕ ዕድል ጥራሕ ብፍላይ ከዓ መብዛሕትና ደቂ ከተማ ሓንቢስና ኣይንኽእልን ስለ ዝነበርና ጠዋሊ እታ ዘጋጠመትና ንእሽተይ ሓደጋሲ ናብ ሞትና እያ ማለት እዩ ሕጂ ኣብቲ ባሕሪ ብዙሕ ሽግር ነይሩ እታ ጃልባና ንእሽተይ እያ 150 ሰባት ኣለና እያ ሸቓቕ የብሉን ምግቢ የብልናን ክልተ መዓልቲ ሙሉእ ተጨፋጭፍና ኣብኡ ተፀሚምና ክንሓልፍ ኣለና ግን ልዕሊ ኩሉ ናይ ምግብን ናይ ማይን ዘይኮነ ናይቲ ማዕበል ክንድገቦ ዝኸውን ማይ ተተገማጢሉ ክመፀካ ከሎ መዋዕሊ ዒልዋ ነታ ጃልባ ሒዙ ክመልሳ ከሎ ዕንጨይቲ እዩ ክሰብራ ክእል ወይ ድማ ክትግልበጥ ትኽእል ብጣዕሚ ኣነ ተስፋ ዝቆረፅ ኩሉ ግዜ እዩ ነይሩ ሽዑ እቲ ባሕሪ ናይቲ ባሕሪ ጨና እቲ ባሕሪ በቃ እቲ ሂወትካ ሞት ጨንወካ ብሓፂር ኩሉ ናይ ሂወትካ ይረኣየካ ኣዲኻ ትረኣየካ ገዛውትካ ይረኣዩካ ዓድኻ ይረኣየካ ኩሉ ዘሕለፍካ ሂወት ይረኣየካ በቃ ንሞት ናይ ምድላው ዓይነት ኢኻ ትሕልፎ ኣብቲ ባሕሪ ክልተ መዓልትን ክልተ ለይትን ከምዚ ዓይነት ስቃይ ይሕሰቦ ከቢድ ብፍላይ ኣብ ለይቲ ድማ ማይ ክሃርም ከሎ በርቂ ክበርቕ እንከሎ ምስቲ ማዕበል ድምፂ ምስቲ ዘለካ ፍርሒ ብጣዕሚ ሕማቕ ነገር እዩ ድሕሪ ክልተ መዓልቲ ግን ናብ ገማግም ባሕሪ ናይ ሲሲልያ ስለ ዝበፅሕና ኣብኡ እቶም ናይ ዓዲ ጥልያን ናይ ባሕሪ ኣድሓንቲ ሄሊኮፕተር ሒዞም መፅኦም እዚ ላይፍ ጃኬት ሰዲዶምልና ካልኦት ድማ ብጀላቡ ገይሮም መፅኦም ድማ ብቐዳምነት ጥኑሳትን ደቂ ኣንስትዮን ቆልዑትን ኣውፂኦሞም ብድሕሪኡ ድማ ንዓና ብገመድ ነታ ጃልባና ኣሲሮም ምስቲ ናቶም ጃልባ ቆፂሮም እንዳጎተቱ ማለት እዩ ሙሉእ ለይቲ ኣብ ዝባና ማይ እናሃረምን ናብ ፖዛሎ ትበሃል ወደባዊት ከተማ ናይ ሲሲልያ ከም ንኣቱ ሓጊዞምና ማለት እዩ ኣብ ዓዲ ጥልያን ከዓ ኣቲና ክቡራ ተኸታተልቲ እዚ ምስ መንእሰይ ዘካርያት ክብሪ ኣብ ንዕልሎ ዘለና ዕላል ኤርትራውያን መንእሰያት ዝሕልፎ ዘለዉ ጭንቅን ኣዘራዕን ኮይኑ እቲ ኣብ ዓዲ ዘሎ ስርዓት ብሰንኪ ዘይ ጥዑይ ኣተሓሕዛን ምሕደራን መንእሰያት ኤርትራ ሃገሮም ገዲፎም ወፂኦም ከምዚ ሕጂ ክሰምዖ ዝረሓና ዕላል ክሕልፉ ተገዲዶም ኣለዉ ክቡራ ተኸታተልቲ እዚ ዕላል እዚ ብመሰረት እቲ ኣብ ህዝብና ዝወርድ ዘሎ ኣደራዕ ብፍላይ ድማ ኣብቲ መንእሰይ ዝኽሪ ንክኸውንን ክሳብ ክንደይ መከራ ከም ዝሓልፍ ዘሎን ንህዝብና ንምርዳእ ስለ ዝኾነ ገና ዕላልና እውን ክቕፅል እዩ እስኪ ኣብ ዓጥልያን በፂሕኩም ኣለኹም እስኪ ካብ ዓጥልያን እንታይ ኣጋጢምኩም ዓዲ ጥልያን ሕጂ ብዙሕ ሰብ ከምቲ ኣብ ኣፍሪቃ ኮንካ ትሰምዖ ኤውሮጳ ማለት ብዙሕ ሽግር ዘይረኣዮ ገነታዊ ኣህጉር ምስኣተኻ ብቐሊሉ ነገራትካ ዝሳለጠልካ ፅቡቕ ኣህጉር ጌርካ ኢኻ ትቐርፆ ዓዲ ጥልያን ምስኣተና ግን ካልእ ነገር እዩ ኣጋጢሙና ሒዞሙና ናብ ክሮቶነ ዝበሃል ቦታ ወሲዶሙና ኣረገውቲ መኪና ኮይነን ገዛ ዓራት ኣለዎን ኣብኡ ክንድቅስ ገይሮሙና ካልኦት ስደተኛታት ካብ ሙሉእ ዓለም ዝመፁ ካብ ፓኪስታን ካብ ኣፍጋኒስታን ካብ ኢራቅ ካብ ዝኾነ ሃገራት ዝመፁ እውን ፀኒሖሙና ተሰሪዕኻ ብቀይሕ መስቀል ምግብን ማይን ምዕዳል ተጀሚሩ ኢንተርቪው ጌርና ስለምንታይ መፂኹም እንታይ እዩ ችግርኩም ተባሂልና እዚ ኩሉ እውን ከም ፅቡቅ ኢኻ ክትገልፆ ትኽእል ብድሕሪኡ ግን 240 ዩሮ ንመጀመርታ ግዜ ንመጨረሽታ ግዜ ብመንግስቲ ዓዲ ጥልያን ተዋሂብና ኣበየናይ ከተማ ኢኹም ክትነብሩ ትደልዩ ተባሂልና ድማ ምርጫ ተኻይድልና ገሊኦም ንሮማ መብዛሕትኦም ማለት እዩ ንሮማ ኢሎም ኣነ ድማ ብወገነይ ሚላኖ ኢለ ናብ ሚላኖ ክኸይድ ወሲኖ ማለት እዩ
ምክንያቱ ኣብኡ ዝፈልጦ ሰብ ስለ ዝነበረኒ ናብ ሚላኖ ክኸይድ ወሲነ ማለት እዩ ሕጂ ኣብ ሚላኖ ምስ ከድካ ኤርትራውያን ትረክብሎ ገሊኦም ኣብ ትሕቲ ገረብ ደቂሶም ገሊኦም ኣብ መገዲ ክልሙኑ ፀንሑኻ ገሊኦም ካርድ ሒዞም ኣብዚ ናይ ካቶሊክ ቤተክርስትያን ተሰሪዖም መግቢ ክበልዑ ይፀንሑኻ ገሊኦም ኣብ ሰሙን ነብስኻ ትሕፀበሉ ካናቴራ ትዕደለሉ ቦታ ይፀንሑኻ ገለ ሕጂ በቲ ቁርቲ በቲ ኣሳሒታቲ በቲ በረድቲ ዲሰምበር ኖቨምበር ኢና ኣቲና ናብቲ ሚላኖ ኣብ ሊብያ ኣብ ሱዳን ሲ ወላ ጾምካ ተሓደርካስ ኣብ ፅርግያ ተደቀስካሲ ሙቐት እዩ ወላ ተፈጥሮው ናይ ፀባእካን ኣብ ኤውሮጳ ኣቲኻ ክትበሃል ንሽሙ ኤውሮጳ ኣቲኻ ኣለኻ ሰውን ኤውሮጳ ኣቲ ይኽብለካ ብዙሕ ነገር ካባኻ ክፅበዩ ንስኻ ግን ኣብ ፅርግያ ክድቅስ ከለኻ ብጣዕሚ ኣተሓሳሳቢ ነገር እዩ ኤርትራውያን ዝረኣኽቦም ኣብ ትሕቲ ቢንቶ ካርቶን አንጢፎም ዝድቅሱ ንሕና እውን ዘይሰንፍ መገዲ ኣብ ዓዲ ጣልያን ብዙሕ ሽግራት ሕሊፍና ማለት እዩ ኣብ መጨረሽትኡ ብዙሕ ሰብ ኣብ ዓዲ ጣልያን ክነብር ስለ ዘይክእል በብመገዱ ከዓ እቲ ሰብ ፋሕ ይብል ማለት እዩ ኦኬ እዝናትካ ጉዕዞ ከመይ እዩ ምናልባት ኣብ መንጎ ቋርፀካ ኣይተለኹን እምበር ኣብ ባሕሪ ብዙሓት መንእሰያት ኤርትራውያን ሂወቶም ከም ዝሰኣኑ ፈይጥና ኣለና ብብዙሕ ናይ ዜና ማዕከናት ከምኡ እውን ሓበሬታታት ከም ዘሎ ብዙሕ ህዝቢ እዩ ኣብ ባሕሪ ጠሊቕ ዘሎ ንስኻ ዕድል ጌርካ ምስ ብፆትካ ሰጊርኩም ኣለኹም እስከ ብዛዕባ ኣብ ባሕሪ ዝጠለቑ ፍልጠት እንተለዉ ከዓ ቀድማኻኦም በድሕራኻ እስኪ ቁርብ ሓበርና ብዛዕባ እሞ ክንቅፅል ንብል ኣለና هو بحري حجي ገለገለ ምሳኻ ዝነበሩ እሞ ቅድሚኻ ዝተወገሱ ዝሓሸ መርከብ ረኺብና ኢሎም ዝኸዱ ዝተሓሉ ዝሰምዒኻ ብቐረባ ዝፈልጦም ዝነበርኩ ድማ ደቂ ገዛውተይ ነይሮም ክልተ ኣሕዋት እቲ ሓደ ቀዲምዎ ተበጊሱ እቲ ሓደ ድማ ብድሕሪኡ ክብገስ ኣብ ትርቡሉ ተሪፉ ነይሩ እቲ ሓደ ኣጋጣሚ ኮይኑ ኣብ ባሕሪ ምስ ኣተው እቲ ናቶም ነዳዲ ስለ ዝወድኡ ኣብ ማእከል ባሕሪ እውን ስለ ዝነበረ ብጥሜትን ብፅምእን ኣብ ባሕሪ ከም ዝሞተ ይፈልጥ ካልኦት እውን ብርሑቕ ትፈልጦም ሰባት እውን ኣብቲ ባሕሪ ከም ዝሞቱ ከዓ ኣብ ኤውሮጳ ምስ ኣተና ከዓ ብዙሓት ሰባት ከዓ ክስቶ ባሕሪ ጥሒሉ ክስቶ ከምዚሉ ከምዚ ተሪፉ ኢሎም ከዓ ይዕልሉኻ ማለት እዩ ገለገለ ሰባት ግን ኣለው ብኣካል ዝፈልጦም ኣብቲ ባሕሪ ዝተረፉ ማለት እዩ ክቡራት ተኸታተልቲ ንእሽተይ ናይ ዕረፍቲ ግዜ ክንገብር እሞ ተመሊስና ክንረክብ ኢና ስለዚ ዘካርያስ ክብረኣብ ደጊማ ከመስግነካ ይፈቱ ዕላልና እውን ድሕሪ እታ ዕረፍቲ ክንቅፅል ኢና ናብ ዕረፍቲ Zenne
سراوي سين فويتا تبلتي مكعنا تسمي بسمي ما ندم وزتسأتي عيون تاريخ قريب وحمامو عاركي بولي عواي تدق كل زي عبي سلسلة تتعاس قلبي كذنب عضبته كأبي عن كل زي عبي سلسلة تتعازر خلفي زنب اليوم عضبته غابي تقاتلتي صنحنا كاتلو صنعهم عليكم تكون صفر نقبر تمدب جينا كقصلي كلنا هم نفلطوا أشعاتي وات تغافلوا حجر نمسا سلام نعزل على سلام نمسفان رحوان قسانتن سرعة الديمقراطية نمتكال زخولي وات تغافلوا أدلنا أي سبقا خمس خلت صنعين كم زاب درف سمعهم تعرض كل مسؤولية تعرض كل وقع حزبي مخفال نجنا وقع خنكفل تكدينا لنا جينا يقصد له ስለዚህ ታሪክ ከም ዘለዎ ክንቅፅሉና ኣብ መጨረሻ እንታይ እቲ መፍትሒ እንታይ ይኹል ከመጨረሻው ኣበይና ክንበፅሕ ዝብል ብዛዕባኡ እውን ክንዛረብ ኢና እዚ መደብ እዚ ነቲ መንእሰያት ደቂ ሃገርና ዝሕልፎ ዘለዉ መከራ ዝገልጽ ኮይኑ ነቲ ስርዓትካ ብቁሉዕ ኣብ ዓለም ዘጋልጽን ንህዝብና ዘጸናንዕን ሓፊልካ ወይ ተሲኢኻ ነቲ ክትገብሮ ዝግባእካ ናይ ቃልሲ እጃምካ ንምብርካትን ክሕግዝ እዩ ስለዚ ደጊመ ንቴክኒክ ናትና ሓላፊ ዘሎ ናስር ኑር ከምኡ እውን ንዕድም ጋሻና ዘካያት ክብራብ ብሽም ተኸታተልቲ ብስመ ከመስግን ይፈቱ
نقص زلو حتى كنسجلنا كبر زكرياس كاب عدت لان نبيا بيلكا كم يركو زها اسك نقرنا عدلنا عطيها الله عدت لان ما كم كتنبرلو سلازي تخيل كساب حجون ارتوان بزحي ناب كل الهجرات اوروبا دخلوا كارتل زبلولا زلو هاجر ስለዝኾነት መግለጺ ክገብረላ ብዙሕ አይደለም ግን ናበይ ክኸይድ ኣብ ሰዓተቲ ፓስፖርት የብልካን ቪዛ የብልካን ብሕጋዊ መገዲ ናብ ካልእ ሃገር ክትሰግር ኣይትኽእልን ኢኻ ባሕርን ምድረ በዳን ሰጊርካ መጺኻ ተዳኺምካ ኣለኻ ብጣዕሚ ከቢድ ነገር እዩ ስለዚ እንታይ ሓሲበ ናብታ ዝቐረበት ኣብ ዓዲ ጥልያን ዘላ ብዶብ ትረኸብ ሃገር ክሰግር ኣለኒ ኢላ ሓሲበ ማለት እዩ እንታይ ከቢበና ኣለዋ ዓዲ ጥልያን ብዙሕ ኣፍልጦ ይነበረንን ግን ናብቲ መዕረፊ ባቡር ናይ ሚላኖ ምስከድኩ ኣብ ሚላኖ ቸንትራለ ሓቲተያ ከመይ ገይረ ኣነ ዘን ገንዘብ ዘለዋኒ እዚአን ከመይ ገይረ በዘን ገንዘብ እዚአን ካብ ዓዲ ጥልያን ክወፅእ ዝኽእል ይብላ ናብ ሉጋኖ ትበሃል ከተማ ኣላ ናይ ስዊዝ ከተማ ምዃና እዩ ቀረባ እዩ ካብ ሚላኖ ብ10 ቅርሽን 20 ወይ ከምኡታት ቲኬት ክትከይድ ትኽእል ኢኻ ብባቡር ትብለኒ እታ ሰራሕተኛ ይቆርጽ ማለት እዩ ዕድለይ ፍትን ኣብቲ ባቡር እውን ፖሊስ ክረኽቡኻ ክእሉ እዮም ግን ቲኬተይ ቆሪፀ ዕድለይ ዝሃበኒ ኢለ ፍርቂ ለይቲ ብዘይ ናይ ፖሊስ ምቁፅፃር ማለት እዩ ኣብ ስዊዝ ኣብ ከተማ ሉጋኖ ይኣቱ ማለት እዩ ኣብ ከተማ ሉጋኖ ምስ ኣተኹ ካብ ዓዲ ጥልያን ቁሩብ ፍልይ ዝበለ እዩ ኣብ ዓዲ ጥልያን ብዙሕ ዋጭዋጭ ኣሎ ብዙሕ ዕግርግር ኣሎ ብዙሕ ሰባት ትርኢኻ ከም ደቂ ዓዲ ጥልያን ውዑይ ዝበሉ እዮም ኣብ ስዊዝ ከዓ ብመጠኑ ኣዝዮም ዝሕላት ኮይኖም ከተማ ከዓ ፀጥ ዝበለ እሞ ወላ ሓደ ሰብ ዘይትሪእየሉ ገለ ኮይኑ ረኺበ ሕጂ ሉጋኖ ጥራይ ሓይላትን እምበር ስዊዘርላንድ ከም ዝኾነ ኣይሓበረትንን ናብ ከተማ ሉጋኖ ጥራይ ሓይላትን ሕጂ ሉጋኖ ምስ ኣተኹ ኣበይ ናይ ሃገር ከም ዘለኹ እውን ኣይፈልጥን ነይረ ሕጂ ንገለ ሰባት እሞ ክሓትት ሉጋኖ ሳበያ እንታይ እያ ኢለ ክሓትት ኢለ ናብ ቴሌፎን እዚ ናይ ደገ ቴሌፎን ዝድወሎ ምስ ከድኩ ኣብቲ ላዕሊ ስዊዝ ኮም ዝብል ርአ ማለት እዩ ድሓርቲ ታርጋ ናይ መኪና ድማ ቀይሕ መስቀል ባንዴራ ናይ ስዊዘርላንድ ምስ ረኣኹ እዚኣ በቃ ስዊዝ ክትከውን ኣለዋ ኢለ ማለት እዩ ንሓደ ቅድሚኡ ግን ኣብ መገዲ ግን ንሓደ ሰብ ሓቲተየ እንታይ ሃገር ኣብ ምንታይ ሃገር እየ ዘለኹ እዚ ሃገር እንታይ ትበሃል ምስ በልክዎ ግን ከም ዝፅሉል መሲለ እዩ ስኢሉ ረጊፅን ሓሊፉ ማለት እዩ ሕጂ ሓንቲ ዝፈልጣ ኣብ ስዊዝ ጀኔቫ እያ ማለት እዩ ጀኔቫ ናይ ስደተኛታት መሰል ከም ትኽብር ናይ ዩኤን ቤት ፅሕፈት ከም ዘሎ ሓበሬታታት ስለ ዝነበረኒ ናብዛ ከተማ እዚኣ ክኸይድ ኣለኒ ዝብል ሓሳብ ሒዘ ኣብ መገዲ ባቡር ኣብ ትሬን ስቴሽን ይፅበ ማለት እዩ ኣብኡ እንዳተፀበኹ ከለኹ ሙሉእ ለይቲ ክፅበ ነይሩኒ ሳዕ 6 ወጋሕቲ እያ ትመፅእ ተባቡር ኣነ ኦልሬዲ ፍርቂ ለይቲ ኣትየ ኣለኹ 6 ሰዓት ሙሉእ ክፅበ ነይሩኒ ኣብኡ ክፅበ ከለኹ ግን ክልተ ፖሊስ መፅኦም ታሴራ ሓቲቶምኒ ኣይነበረንን ሒዞም ንኸይዶም ተፈትሸ ዝኾነ ቁራፅ ናይ ዓዲ ጥልያን ወረቓቕቲ ፀኒሕኒ ፅባሒቱ ድማ ብዕፍንቲ መኪና ገይሮም ናብ ዓዲ ጥልያን ጠሪዞምኒ ማለት እዩ ብስዊዘርላንድ ስለዘይዓረፍኩ ግን ድሕሪ ሰሙን ሕጂ ናብ ሉጋኖ ዘይኮነ ብቐጥታ ናብ ጀኔቫ ቲኬት ቆሪፀ ብቐጥታ ከዓ ሰሊጥኒ ኣብ ጀኔቫ ኣቴ ካብ ጀኔቫ ድማ ሰባት ተሓባቢሮምኒ ኢደ ሂበ ካብኡ ናብ ዙሪክ ዝበሃል ከተማ ከይደ ኣብኡ ድማ ዳርጋ ንክልተ ዓመት ዝኸውን ልዕሊኡ ከመ ንኸውን 2 ዓመት ዝኸውን ተቐሚጠ ግን ኣብ ትሽዑ እዋን ናይ ኤርትራውያን ሽግር ኣብ ኤሮጳ ሕብረት ይኹን ኣብ መላእ ዓለም ብዙሕ ኣፍልጦ ስለ ዘይረኸበ ተቐባልነት ኣይረኸበን ትናህና ናይ ዕቑባ ሕቶ ማለት እዩ በዚ ምክንያት ከዓ ክንመሃር ይኹን ክንሰርሕ ይኹን ክንገይሽ ይኹን ኣይንኽእልን ነርና በቲ ዝነበረኒ ንኡስ ዕድመ ድማ ከምኡ ኢለ ኣነ ንዘለኣለም ኣብ ሬፊጅ ካምፕ ክበሊ ስለ ዘይደለኹ ምናልባት ዕድለይሲ ኣብ ስዊድን ከይደን ተፈተንኩ ይሓይሽ ስዊድን ኖርዌይሲ ቁርብ ርግእ ዝበላ ከተማታት ርሕቕ ዝበላ ኣብ ኖርዝ ናይ ኤሮጳ ዘለዋ ሃገር ስለ ዝኾና ብዙሕ ናይ ስደተኛታት ፃዕቂ የብለን ንኸውን ብዙሕ ናብአን ከይደስ ክሰልጠን ንኸውን እዩ ዝብል ተስፋ ከምኡ መዲበ ማለት እዩ ምስ ሓደ ካልኣይ እንታይ ንገብር ቁሩብ ገንዘብ ነዋህልል እሞ ናይ ትሬን ስቴሽን ዝኾነ ትሬን መኽፈሊ ዝኾነና ድሓር ክንከይድ ንብል ማለት እዩ ሕጂ ተን ገንዘብ ምስ ረኸብናየን ካብ ስዊዝ ናብ ስዊድን ንክንኣቱ ጀርመን ካብ ደቡብ ክሳብ ሰሜን ሰንጢቕናያ ክንሓልፍ ኣለና ብባቡር ማለት እዩ ሕጂ ከምኡ ክንገብር ኣይደለናን ምክንያቱ ጀርመናውያን ኣዝዮም ሓያላትን ኣዝዮም ብርቱዓት ጨካናት በቲ ናይ ቀደም ታሪኾም ከዓ ብጣዕሚ ጨካናት ምዃኖም ስለ ንሰምዕ ጀርመን ዝበሃል ሃገር ክረግፅ ኣይደልን
يبل مالتيو تي مساي بساي زنبرون كم يحسب مونتايد أنا نقدر قدم باريس نخيدمه بس سويس بجنيفا غيرنا لحد بلجيم غيرنا جرمن كرجتكا بفصم خير سلازيك إلنا بعد سويدن جن بهامبورغ لعلي ناب نورث جرمن قرب رقص عبينا رح نوت بالحساب حيزنا مالتي زخلو نجار كا بزي حقاوي مقدس سنتيقنايا ولا حنت سجم كي قاتمنا كسب ناي جرمناويت كتما هامبورغ عتينا مالتي أب هامبورغ بابور كيرنا ناب دنمارك عم نقول عزل نظرنا أوانجن أب أولدنبورغ تبحال أب نورث جرمن زلا ختما مفتحنا جرمناوين بوليس أو اشتبابور تاسيراي حتو أي نبرنان حيزمنا يوردو نبيت فردو وسيرم دما سلست ورحي كم نأسر يقبرنا عرفت بيت فرد دما بزح تقاومات تقدر أنا وانجلني يكونكم أنا سدتني سلازي أبيت ما أسرت خسر جيجا إلي كاتع فرداي فرد نبيت ما أسرتي خير أبيت ما أسرت دما ناي كل تسامون ناي مقبل محسام أرما يقبل هناتو أنا خبي أرتاز بهالحجري متى أبز دما وانجلني يكونكم فتسامبو وانجلي بالليل مقبل أبي من سويسرلاند أدلك فتن ناب سويدن خير الله سلازي أنا سدتني أمبر وانجلني يكونكم إلي كاتع دحر خلت قناجن تناي سلست ورحي ما أسرت تسريزو أب جرمن كعاء واحد خنبر كم زخن تناجرني نوت خلأي والنساء وت نبت ختمان خير بزح شجرات ونقات من ناشع ونبت وتخم قطيفنا هنرخوي كأنان عبدك حديرنا تبلعون كابسب لنا بزح نجار شجر حليفنا أما تشارشت أوجن أب باير زبهال دوبا وقفلنا جرمن عبد حجز أمة أزله خبابه مالتي أو إدنا خنهب كم نخل تحبيرنا أو إدنا هبنا كأودما تنادي على بروسيسي ترأيو عب جرمن كسرحن كمهارن أي كلن جن نيرتراجن كترز بما جبوا أيقونن بزبل وسانة لك خمس مارمو مالتي كوفي كات بلع تساتي تحمل كات حكم كل مكس أساتنا يكالو أسباب بما كوفي كات عزب تلفزيون تري كم عينة فرد تواهيبني ينبر نيرا مالتي كسب كل تشحن شدشتن كرار مالتي زغلو شكر حليف كحجي أب جرمن لغا اسكي تزا حليف كاي شجرات كل سنة سناخا مجم تنكف النيو بسافيحو كقلتون بوزع جزين هالكم زي حتتي سلازي بخالة ما قد يخرب كالخون من أربعة حجيكن أب جرمن منبري هاجر كاب أب جرمن تنبر لها اسكي تزا حليف كاي وعجزها تقول سناخا كله بخمي سنيت كايرو نهزبي خمس حقيقة كانت سكبز أبو علنا هو حجي أب جرمن كوف مسولكم استرجع أخو مالتي نعم جرش تابوتاي مسكونه مسوسنجو زرخة غير كمان ده حجي كاب جرمن زبها الهجر أيوة سنية للنفسي مسمن كوا مالتي ده حسيبة إذا مسوات زياتهم أب إنترفيو نجير كيوم بزح عم نخانم تنات كيزون كالتيفا من زنس جو رديت يقول لهم بخمين ما تخم زلنا أنت عين الشجر بعدنا يتبيننا خمسين برس أي فلتونيم سلازي قال لنا قرسخ قبر لأني بزبل حسب تا ناتي تاريخ مالتي سلامتها كابي إرتراوتي أم مدربدانا بحرن انتهى قاتموني زخلو نقرات أميراسي لهزبي جرمنسي كردو أوك فتنا لأني بزبل مجمرتها بقانقوا تقرينا جرى نزا تاريخ ناتي كلها يدالوا مالتي إرتراخ اللخون مستنقادي تاونين تانا كالئن نايم صحف تمكراتاتن زنبالن مالتي يدالوا مالتي حجي بزحات سباتي لومني بتقرينا ونكوخ جرات خليخا بتقرينا دي تزرق حانو أنا نهزب جرمن نهزب أوروبا خالي حفشانتي نابتن إرتراوين سددن زلو حقرات نعتاتومي كردو مزفتن زلو خوي لحاسيبة حج بينك قبر زخ نجار نجارن بقانقوا جرمن بزح نجارات زحات نجار له سلازي سب مسايت تحبابرني كدلين اللي هو إله نحن تجازتين دراسيتين ماريان مسلة بحال جرمناوية مسعبيت جازتاتنا جرمنين متهتن تسرح دراسيت متحفونيا مساء أخوينا بحنساب كنسرح تسمامعنا كالتفنا دما أب جرمن كابدلو تزعبي أحتامي تكال باستايلو بيز بحال نعود دما رخيبنا سناتي تاريخ دما كحتمو مخانو مسرقاقت لنا مساء أخوينا نخلت عمد زخون كساب كاب كتشحن تشعتن كساب كتشحن عصر تحدن
ፅዑቕ ዝኾነ ስራሕ ሰሪሕና ማለት እዩ ክሳብ ናብ ሱዳን ብምኻድ ኣብቲ መጀመርታ ኣቲናዮ ዝበልኩኻ ናይ ኣባ ማርያም ናይ ከሰላ ናይ ካርቱም እዚ ኩሉ እቲ ዝነበርኩ ገዛውቲ ኩሉ ነገር ርኢና ተራእዩ ተረጋጊፁ ብጠበቃታት ተረጋጊፁ እቲ መፅሓፍ ድማ ኣብ 2011 ብትግርኛ ክትርጎም ከሎ ትርእስቲ ልባዊ ተስፋ ንራእይ ሓርነት ማለት ኣብ ልበይ ተስፋ ጥራሕ ነይሩ ሓራ ሰብ ክኸውን ማለት ካብ ኤርትራ ክወፅእ ከለኹ ስለዚ እታ ሒዝያ ዝነበርኩ ነገርሲ ተስፋ ጥራሕ ነይራ ናተይ ራእይ ድማ ሓርነት እዩ ነይሩ ሕጂ 4 ዓመት ዝወሰደ ጉዕዞ ስደት ካብ ኤርትራ ናብ ጀርመን ዝብል ከዓ ትሕተ ኣርእስቲ ከዓ ብደቂቕ ድማ ከምኡ ተገይርላ እታ መፅሓፍ 2011 ካብቲ ኣሕታሚ ኣብ ሙሉእ ጀርመን ኣብ ስዊዘርላንድ ኣብተን ጀርመን ዝዛረባ ሃገራት ናይ ኤውሮጳ በዓል ኣውስትርያ ተዘርጊሑ ማለት እዩ 2011 ጀሚሩ ክሳብ ሎሚ ድማ መፅሓፍ ፅቡቅ ሽየጥ ኣሎ ማለት እዩ እዛ መፅሓፍካ ልባዊ ተስፋ ንራእይ ሓርነት ትብል ምናልባት ብኣኻን ንኣኻን ትምልከት እንኳ ተኾነት ግን ብሓፈሽኡ ነቲ ከምዝናትካ ሂወት ዝሓልፍ ዘሎ መንእሰይ ካብ ኤርትራ ብሰንኪ ስርዓት ዝወርዶ ጨቆናን ካልእ ማለት ግፍዕታትን ሰጊሩ ንሱዳን ካብ ሱዳን ገይሩ ብልክዕ ከምናትካ ብመገዲ ዝመፀ ንኩሉ ትገልፅን ካብኡ ሓሊፉ ኩሉ ኩነታት ናይ ሃገርና ኣስፊሓ ስለትገልፅ ተስፋ ንገብር ናብ ትግርኛ ተርጉምካ ከተቕርባ እሞ ካልእ ህዝቢ ክከታተላ ክኽእል ብካልእ ቋንቋ እውን ክትትርጎም ግን እስኪ ብዛዕባ እዛ መፅሓፍ እዚኣ መብርሂ ሃበና ቁርብ ስፋሕ ዝበለ መብርሂ እዚኣ መፅሓፍ ቀዳማይ ነገር ኣነ ንሓበሬታ ጥራሕ ኣዳለያ ነይረ ብዙሕ ከምዚ ትዋዓዋዕ ወይ ድማ ንገንዘብ ወይ ንከምዚታት ኢለ ብዙሕ ይሓሰብኳን ግን ታናተይ ሽግርሲ ክርድኡለይ ስለዘይከኣሉ ኣብቲ ቤት ፍርዲ ናይ ጀርመን ኣብ ዝኣተኽቦ ሃገር መንፀግቲ ጥራሕ ምስ በዝሐ ከረድኦም ብዝብል ጥራሕ ኣነ እቲ ዓላማ መጀመርታ ሒዘያ ማለት እዩ ድሓር ግን ልክዕ ናብ ህዝቢ ምስ ተዘርግሐት ቁርብ ኣዋርሕ ምስ ከደት ማለት እዩ ናይ ሬድዮ ኢንተርቪው መፅኡ ብድሕሪኡ ድማ ክሳብ 7-8 ሚልዮን ብቐጥታ ዝተኸታተሎ ናይ ቴሌቪዥን ምስ ዓበይቲ ፖለቲከኛታት ጀርመን ወይ ድማ ደረስትን ተዋሳእትን ኣብ ቶክ ሾውስ ኣትያ ክዘረበላ ምስ ጀመረ ብዙሕ ኢንተርቪውታት ምስ ተሰራሓላ ልዕሊ 100 ዝኾና ጋዜጣታት ብዛዕባኣ ምስ ፀሓፋ እታ መፅሓፍ ክሳብ 50,000 ኮፒ እውን ኣብ ጀርመን ምስ ተሸጠት ኣብ ስዊዝ ኣብ ኣውስትርያ ብኩሉ ናይ ብሓቂ ሓደ ገጽ ናይ ስደተኛታት ምስሊ ክትከውን በቂዓ ማለት እታ መፅሓፍ ካብ ተፀብኽዎ ብጣዕሚ ንላዕሊ ነገር እዩ ማለት እዩ ምክንያቱ ኣብ ኤውሮጳ ኣብ ምዕቡል ዓለም ኣብ ዌስት ቢዮግራፊ እንድሕር ክሽየጥ ኮይኑ እቲ ሰብ እቲ በዓል ታሪክ ህቡብ ክኸውን ኣለዎ ማለት ናይ ኦባማ ታሪክ ተዘርጊሑ ኣሎ ልሕብ ተባሂሉ ኩሉ ሰብ ነቲ ሰብ ስለ ዝፈልጦ እንታይ ዓይነት ሂወት ነይርዎ ንክፈልጥ ነታ መፅሓፍ ብጉያ እዩ ዝገዛ ኣነ ግን ሓደ ኤርትራዊ ስደተኛ ተራ ሰብ ወልሓንቲ ነገር ኣብ ህዝቢ ተፈላጥነት ዘይብለይ ግን ኣብ ጀርመን ኮይነስ ናተይ ታሪክ አንብቡለይ ክብል ከለኹ ቀዳማይ ነገር ብጣዕሚ ከቢድ እዩ ሕጂ ግን ንዕኡ ተሰጊሩ ግን እቲ ህዝቢ ብሓቂ እንታይ ዓይነት ፀገም ሓልፍ ኣሎ ኣብ ስደተኛታት ኣብ ኣፍሪቃ ብጣዕሚ ንዕኦም ዘስካሕክሖም እቲ ናይ ምድረ በዳ እቲ ናይ ባሕርን ኮይኑ ብዓብኡ ከዓ እቲ ናይ ኣብ ኤርትራ ዘሎ ዘይውዳእ ሃገራዊ ኣገልግሎትን እቲ ኣብኡ ዘሎ ኢሰብኣዊ ዝኾነ ኣተሓሕዛን ብጣዕሚ እዩ ዘገርሞም በዚ ምክንያት ከዓ እታ መፅሓፍ ብጣዕሚ ፅቡቅ ሽም ሒዛ ኣብ ጀርመን ከዓ ኣብቲ ናይ ቢዮግራፊ ኣብቲ ናይ 2011 ኣብቲ ናይ ብሉፃት 10 ዝተሸጣ መፅሓፍቲ ከዓ ክትኣቱ ከዓ ክኢላ ማለት እዩ ኣብ ዜናታት ከምተኸታተልናዮ ኣብ ብዙሕ ቦታታት ዑደት ብምግባር ብዛዕባ እታ መፅሓፍ ንጀርመናውያን መግለፂ ትህብ ነርካ ገለ ካብቲ ተኸታተልናዮ ዜና ምስ ቻንስለር ናይ ጀርመን ኣንጀላ መርኬል ተራኺብካ እውን ተዛሪብካ ነርካ ካልእ እውን ምስ ፖሊስ ምስ ሓለፍቲ ፖሊስን ምስ ፖሊስ ናይ ሓደ ከባብን ዕሙቕ ዝበለ ዘተ ኣካይድካ ነርካ እንታይ ትሕስኡ ነይሩ እወ መጀመርታ እታ መፅሓፍ ምስ ወፀት ከምዚ ናይ ንባብ ዕድመታት ይመፃካ እንዲ ካብ ብዙሕ ከተማታት ማለት እዩ ክሳብ ሕጂ ክሳብ 40 ዝኾና ናይ ጀርመን ንኣሽቱን ዓበይትን ከተማታት ኣብ ስዊዝ ካብ ስዊዝ ደሚርካ ማለት እዩ
ኣካይደ ኣለኹ ካብቲ መፅሓፍካ ተንብበሎም እቶም ሰባት ድማ ሕቶታት ይሓቱኻ መብርሂ ብዛዕባ ኤርትራ ከዓ ዲስካሽን ትገብር ማለት እዩ እንታይ ረኺቦ ስለምንታይ ከምኡ ኮይኑ እንታይ መፍትሒኡ ድማ ዲስካሽን ትገብር ማለት እዩ ብዙሓት ቅዱሳት እዮም ዘለዉ ዝተሓባበሩኻ ዝዕድሙኻ ሕጂ ሓንሳብ ናይ ፖለቲከኛታት ክኸውን ናይ ፖለቲከኛታት ፓርቲ ንኣብነት እዞም ግሪን ፓርቲ ብዙሕ ግዜ ዓዲሞምን ኣለዉ ሓንሳብ ናይ ቤተክርስትያን ክኸውን ይኽእል ብዙሕ ዓይነት ሓንሳብ ኣብ ቤት ትምህርቲ እውን ተምሃሮ መግለፂ ትገብር ኢኻ ብዙሕ መግለፂታት ነይሩ ካብተን ዓበይቲ ዝተገበራ ግን ናይ ፖሊስ ጀርመን እዩ ናይ ፖሊስ ጀርመን ሓላፊ እቲ ዋና ማለት እዩ እንታይ ወሲኑ ንዓኻ መጀመርታ ምስ ኣተኻ ፖሊስ ጀርመን እዮም ሓቲቶምካ ንቤት ፍርዲ ወሲዶምካ ብድሕሪ ሕጂ እውን ካልኦት ከማኻ ዝኣመሰሉ ስደተኛታት ክመፁ ከለዉ ሳቶም እዮም ክቕበልዎም ስለዚ ነዚኣታቶም ቁርብ መብርሂ ክትበለይ ምደለኻ ከመይ ዓይነት ኣቀባብላ ክቕበልዎም ከም ዘለዎም ብዝብል ዕድመ ገይርለይ ናይ መጀመርታ ዕድመ ዝነበረት ኣብ ሉቤክ ዝበሃል ከተማ እዩ ነይሩ 500 ናይ ጀርመን ፖሊስ እዮም ንዓታቶም ከዓ መብርሂ ሂበዮም ማለት እዩ ካልእ ተኸታቲሉ ከዓ ክልተ ግዜ ድማ ከክንደኦም ዝኾኑ ቁፅሪ ዘለዎም ድማ ኣብ ዝተፈላለየ ከባቢታት ናይ ጀርመን ዘለዎ ናይ ፖሊስ ኣካደሚ ኣብ ከምኡ ከይደ ድማ መብርሂ ገይረሎም ብድሕሪኡ ኣብ ቴሌቪዥን ኢንተርቪው ብቶክ ሾው ምስ ቀረብኩ ድማ ንፅባሒቱ ሓደ ኣብ በርሊን ዘሎ ናይ ኢንቴግሬሽን ፋውንዴሽን ኣሎ ንሱ ሓደ ናይ ሓድሽ ዓመት ናይ ስራሕ ዝጅምረሉ ፕሮግራም ዝሰርዓሉ ምሸት ስለ ዝነበረ ናብ በርሊን ክመፅእ ዓዲሙኒ ካብ ዝባየር ማለት እዩ ኣነ ዝፈልጦ ነገር ኣይነበረንን ግን ንበርሊን ከይደ ነቲ ዕድመ ክቢረ ኣብኡ ድማ ዝረኣኽቦ ነገር ዘሰንብድ ነገር ኮይኑ ፀኒሕኒ ምክንያቱ እቲ ዝተዓደምክዎ ገዛ ብጣዕሚ ክቡር ገዛ እዩ ድሓር ኣብኡ ብዙሕ ናይ ፖሊስ መካይን ርኤ ብዙሓት ፍሉጣት ኣብ ቴሌቪዥን ዝሪኦም ተዋሳእቲ ጋዜጠኛታት ካልእን ከኣትዉ ምስ ረኣኹ ከመይ ማለት እዩ ኢለ ግን ብድፍረት ኣተዮ ነቲ ገዛ ኣብኡ ኣተየ ድማ ኣብኡ ምስኦም ዝተፈላለዩ ዓበይቲ ፍሉጣት ሰባት ክዘራረብ ዕድል ረኺበ ኣብ መጨረሽታ ናይቲ ፕሮግራም ድማ ንዓይ ከምዚ ሳፕራይዝ ነገር እዩ ተዳልዩ ፀኒሑ ማለት እዩ ናይ ጀርመን ቻንስለር ኣንጀላ መርክል ከዓ ንስኻ ክትዛረብ ትደሊ ስለ ዘላ ሕጂ ናብኡ ኢና ክንከይድ ምስ በሉኒ ብዙሕ ኣነ ከምዚ ሕልሚ ኮይኑ ዝሰሚዕኒ ግን ንሳ እውን ብጣዕሚ ከም ቻንስለር ከም መራሒት ሃገር ዘይኮነሲ ከም ኣደ ክብላ ክእል ፅቡቅ ቀሪባትኒ ብዛዕባ ዘሎ ናይ ኤርትራ ሽግር ብዛዕባ ናይ መንእሰያት ኤርትራውያን ዘሕለፍዎ ነገራት ኩሉ ብዝርዝር ገሊፀላ ድሓር ኣብ ጀርመን ኣቲ ከለካ ሕጂ እንታይ ፀገም ኣለካ እንታይ መደባትካ እንታይ ክትከውን ትደሊ ከመይ ክትነብር ትደሊ ብዙሕ ነገር ሓቲታትኒ ምስኣ ድማ ንሓደ 10 ደቂቃ ገለ ዝኸውን ተዘራሪብና ማለት እዩ እዚ ንዓይ ሃንደበታዊ ስለ ዝኾነ ሽዑ ብጣዕሚ ከቢድ እዩ ነይሩ ግን እቲ ዝተፈጥረ ዕድል ብጣዕሚ ፅቡቅ ዕድል ነይሩ ክሳብ ሕጂ ግን ካብታ መፅሓፍ ትወፅእ 2011 ክሳብ ሎሚ እቲ ናይ መንባብ እቲ ዑደት እቲ ዕድመ ቀፃሊ እዩ ዘሎ ኣብ ድሕሪ ፅባሕ እውን ኣብ ቡርባኽ ዝበሃል ኣብ ጀርመን ዕድመ ኣለኒ ናብኡ እውን ክገይሽ ማለት እዩ ኣብቲ ትገብሮ ርክባት ምዞም ጀርመናውያን ብዛዕባ ናይ ስደተኛ ወይ ብዛዕባ እቲ መፅሓፍካ ጥራሕ ዘይኮነ ብዛዕባ እቲ ስርዓት እንኮላይ ውሽጢ ዓዲ ዘጋጥም ዘሎ ሕሰብ ብተዛማዲ ናቱ ውፅኢት እዩ ዝኽእል መንእሰይ ከምዚ ንዓኻ ዘጋጥሞ ዘሎ ስለዚ ኣብቲ ውሽጢ ዓዲ ካብዚ ኣብ መገዲ ዝኸይድ ዘሎ ኣብ መገዲ ገጥምና ዘሎ መንእሰያት ዝኸፍአ ህዝቢ የጋጥሞ ከም ዘሎ መብርታት ትህብ ዶ ንሳቶም እንታይ ዝኾነ እንታይ መግለፂ ይህብሉ እዚ ጉዳይ እዚ እወ ንዓታቶም ብጣዕሚ ዘገድሶም ነገር እዚ ናይ ባሕሪ ናይ ምድረ በዳን ጥራሕ ዘይኮነ ስለምንታይ እዩ ሰብሲ ኣብ ከምዚ ዓይነት ሽግር ክኣቱ ዝኽእል ስለምንታይ እዩ ሓደ ወዲ ሰብ እንዳርኣየ እንዳሰምዐ ኣብ ምድረ በዳ ዝኣቱ እንዳርኣየ እንዳሰምዐ ኣብ ባሕሪ ዝኣቱ እንታይ ስለ ዘሎ እዩ ብድሕሪኡ ንዕኦም ክፈልጡ ዝደልዩ ሕጂ ኣብ ውሽጢ ኤርትራ ኣሎ ዝበሃል ነገር ኩሉ ብዝርዝር የቕርበሎም እዩ ማለት እዩ ብፍላይ ንዕኦም ዝገርሞም ነገር ኣብቲ ዓዲ ፓርላማ ዘይምህላው ድሕሪ ትምህርቲ ካብ ቤት ትምህርትካ ድማ ንዘለኣለም መወዳእታ ዘይብሉ ኣገልግሎት ከም ዝውሰድ ሰብ ኣብኡ ድማ ብዙሕ ግፍዕታት ከም ዝወርድ እቲ ናይ ማእሰርቲ ኩነታት ናብ ኮንቴነር ምዕፃው ኣብ ትሕቲ ምድሪ ምዕፃው እቲ መግረፍቲ እቲ ምስግረዶብ ሰባት ክኸዱ ከለዉ ብጥይት ዝህረምዎ ብኣራዊት ዝብልዕዎ እቲ ኣብ ከተማ ቀሲንካ ዘይትነብረሉ ናይ ትግፋ እቲ ብዙሕ ነገራት ብጣዕሚ ሕቶ ምልክት ዝኾኖም ስለምንታይ ከምኡ ይግበር ከም ዘሎ ከዓ ይሓቱኻ ግን መልሲ ክረኽበሎም ኣይክእልን ምክንያቱ ኣነ ኢሳያስ ኣይኮንኩን ስለምንታይ ከምኡ ገብር ኣሎ
ኢሳያስ ጥራሕ ክምልሳ ዝኽእል ወይ ድማ እቶም ምስኡ ከቢቦሞ ዘለዉ መሳርሕቲ ጥራሕ ክምልስዎ ዝኽእሉ ኣነ ግን ዝሕዝ ዝወርድ ዘሎ ሕሰም ጥራሕ ክገልጽ ዝኽእል ማለት እዩ ክሳብ ሕጂ እዛ መፅሓፍ ብጀርመን ብካልእ ቋንቋ ክትተርጉማ ላ ናይ ትግርኛ ምክንያቱ ናብ ትግርኛ ወይ ብካልእ ናይ ቋንቋታት ናይ ኤርትራ ዝትርጎመሉ መገዲ እንታይ ክግበርካ ምናልባት ኣገዳሲ ተኮይኑ እውን ሓገዝ ዘድልየካ ተኮይኑ እውን በዛ ኣጋጣሚ እዚ ከተመሓላለፍ ምክንያቱ እቲ ኣገዳሲ ኮይኑ ዝረኸብኩ ኣነ ብናትና ብናይ ኤርትራውያን ቋንቋ ናብ ህዝብና ክበፅሕ ከሎ ዝያዳ ኣድማዕ ኮይኑ ይስማዓኒ እሞ ናብኡ ንምብፃሕ እንታይ ዘዳለኻዮ ኣሎ እዚኣ መፅሓፍ ከምቲ ዝነበርካ መጀመርታ ዓላማኣ ኣብዚ ስደት ዕቂቦሙና ዘለዎ መንግስታት ርድኢት ንክትከውን እንዲ ነይሩ ብትግርኛ እንተኾነት ብጣዕሚ ደስ ይብለኒ ፅቡቕ ነገር እዩ ግን ብዙሕ ስራሕ ይሓትት ህዝብና ከዓ መንበብ ኣይለመደን ብብዙሕ ክሳራታት ኢኻ ብትግርኛ መፅሓፍ ተዳሉ ማለት እዩ ሕጂ ቃልሲ ስለ ዝኾነ ዝኸሰርኩ ይኽሰር ኢልካ ክትገብሮ ትኽእል ኢኻ ከም መደብ ግን ሕጂ ኣብ ዝቐረባ ግዜ ተወዲኡ ዘሎ ግን ብዙሓት ኤርትራውያን ዝሓትዎ ዝነበሩ ብፌስቡክ ብዝኾነ ነገራት ዝሓትውኑ ዝነበሩ ግን ብቋንቋ እንግሊዝ እዩ ንሱ ኣብዚ ዝሓለፈ ዓመት ኣብ ኣፍሪቃ ዝነበሩ ኩሉ ግዜ እዚኦም ናይ ምክትታል ዶባት ናይ ኤውሮጳ ሕብረት ካብ ኩለን ሃገራት ዝተዋፅኡ ፖሊስ ናይ ኤውሮጳ ሕብረት ማለት እዩ ፍሮንቴክስ ዝበሃሉ እቲ ቀንዲ መደበሮም ድማ ኣብ ፖላንድ ኣብ ዋርሳው ዝበሃል ከተማ እዩ እዚኣታቶም ፖሊስ ኮይኖም መጀመርታ ኣብ ማእከላይ ባሕሪ ናብ ዓዲ ጣልያን ክሰግር ከሎ ሰብ ወይ ድማ ናብ ግሪክ ክመፅእ ከሎ ኣብ ዝኾነ ወደባት ናይ ስፔን ኣብቲ ባሕሪ ኮይኖም መጀመርታ ዝቕበልዎ ፖሊስ ናይ ኤውሮጳ ሕብረት እዮም እዚኣቶም እንታይ መዲቦም እቲ ናቶም ሓለቓ ማለት እዩ መጀመርታ ዕድመ ናብ ፖላንድ ገይርለይ ናብ ፖላንድ ከይደ ነይረ ናብ ዋርሳው ኣብቲ ዋና ቤት ፅሕፈት ናይ ኤውሮጳ ሕብረት ናይ ፖሊስ ምክትታል ዶባት ማለት እዩ ንስኦም ተዘራሪበ ናይ ንመምሃሪ ዝኸውን ድማ ብቋንቋ እንግሊዝ ድማ ኢንተርቪው ነቶም ተምሃሮ ፖሊስ ናይ ኤውሮጳ ሕብረት ተዳልዩ ማለት እዩ ንሳቶም ድማ ነታ መፅሓፍ ናብ ቋንቋ እንግሊዝ ተርጊሞም ከም መምሃሪ ናይ ኤዱኬሽን መፅሓፍ ድማ ናብ ኩሎም ኤውሮጳ ሕብረት ሃገራት ፖሊስ ቤት ትምህርትታት ንክዝርግሕዋ መዲቦም ማለት እዩ ክሳብ ሕጂ 100,000 ዝኾኑ ኣባላት ፖሊስ ኣለውዋ ኤውሮጳ ሕብረት ምክትታል ዶባት ዝነጥፉ ማለት እዩ ሕጂ ኣብዚ ወርሒ ነሓሰ ናይ ዝሒዝናዮ ዘለና ዓመት እታ መፅሓፍ ኦልሬዲ ኣብ ዓዲ እንግሊዝ ብቋንቋ እንግሊዝ ተተርጊማ ኣላ ተወዲኣ ኣላ ሕጂ ግን ናብ ህዝቢ ኮነትን ክትሽየጥ ክትዝርጋሕ ሕጂ ናብቶም ፖሊስ ከም መምሃሪት ኮይና ብቋንቋ እንግሊዝ ክትከፋፈለ ግን ኣሕታሚ ትካል እንድሕር ደኣ ተረኺቡ ግን ናብ ሙሉእ ዓለም ብቋንቋ እንግሊዝ እውን ናብ ውልቀ ሰባት ናብ ዝኾነ ሰብ ክትዝርጋሕ ትኽእል እያ ማለት እዩ በዚ ኣጋጣሚ ክሓቶ ዝኽእል ዝኾነ ብቋንቋ እንግሊዝ ካብቲ ናተይ ኣሕታሚ ናይ ጀርመን ኦሪጂናል ኣሕታሚ ተረኪቡ ነዛ መፅሓፍ ከከፋፍል ዝደሊ ናይ ከምኡ ዓይነት ስራሕ ዘለዎ ውልቀ ሰብ እንድሕር ኣሎ ኮይኑ ክትተሓባበር ይኽእል እዩ ንሕጂ ግን እታ መፅሓፍ ብቋንቋ እንግሊዝ ክትከውን እያ ንኤውሮጳ ሕብረት ምክትታል ዶባት ማለት እዩ ኣብ ቀፃሊ ከዓ ብቋንቋ ትግርኛ ብዙሕ መደባት ኣለኒ ግን ብዙሕ ሽግራት ኣሎ ብዙሕ ሓገዛት ትደሊ ኢኻ ሓደ ግዜ እውን ፈቲነ ነይረ ናይ ስውእ ሙሴ ተስፋ ሚካኤል ብልምዲ ኣብ ገድሊ ብሽም መንካዕ መራሒ መንካዕ ዝፍለጥ ናቱ ቢዮግራፊ ናቱ ታሪክ ሓሲበ ነይረ ግን ብዙሕ ሰብ ኢንፎርሜሽን ዝህበካ የለን ብዙሕ ፀገማት ኣሎ ፍርሒ ኣሎ ገለገለ ሰባት እውን ትምስጢር ዓቂቦም ጥራሕ ምስኦም ክነብሩ ዝደልዩ ሰባት ኣለው እዚታት ኣብ ከምዚታት እውን ክትሓባበር ዝደሊ ሰብ እንድሕር ኣሎ ኮይኑ ብዙሕ ነገራት ክስራሕ ይከኣል እዩ ማለት እዩ ክስነድ ይኽእል እዩ ማለት እዩ ናይ ብሓቂ ምስልስ ክወፅእ ይኽእል እዩ ዝብል ግምት ኣለኒ ማለት እዩ ኣራይ ፅቡቕ ዕድል ቀፃሊ ኣብ ክብሪ መፅሓፍቲ ይኹን ናብ ዝኾነ ንሕና እውን ብዓቕምና እንተሓገዝ ክንፍትና ከምቲቢ ስመር ብዛዕባ እዚ መፅሓፍ ነዊሕ ክነዕልል ንኽእል ወላቲ ከም ሽማ ዝሕብሮ ልባዊ ተስፋ ንራእይ ሓርነት ናይ ብሓቂ ዓብይ ኣርእስትን ዓብ ትሕዝቶ ዘለዎን መፅሓፍ እዩ ተስፋ ንገብር ብትግርኛ ተሓቲሙ ንሙሉእ ህዝቢ ክበፅሕን ካብኡ ክንመሃርን ንታሪክ ከዓ ተሰኒዱ ክቕመጥን ተስፋ ንገብር እምበር ብዛዕባ ንውሕ ዝበለ ካል መዓልቲ ግዜ
رخيبنا نعللو نخوننا تسفى نقبر أبقى على حتى هذا اللي كنسجل حجي أب جرمن أبلغ نبرة الله اسكي زل خلو بايتا قالسي انتي مثل أب قالسي دلها هو كما جمرتو كاب كلتشحن تشعتن جميرة نطف أب قالسي زلو حسابي زكالن نجر أم مقبار مالتي حجي أفتي نايك تشحن تشعتن عسرتن حدن بزح سب تشحن عسرتن بزح منقسقاسات هينبرن بزح شجرات نيرو بزح سبا يتركبن فلاي منأسيون تسديدو ماتي خبكع بزعبا سدتو خزارب قرب هينبرن فرح نيرو بزح مفرحات نيرو بهقدف حجي قن تقالسي يخيد نيرو مالتي التشحن عسرت حدن قن ጽቡቕ ዝኾነ ምንቅስቓስ ተራእዩ ኣብ ጀርመን ብፍላይ ኣብ ጊሰን ጽቡቕ ዝኾነ ሰላማዊ ሰልፊ ተገይሩ ኣብኡ ተሳቲፈ ነይረ ድሓር ምዚ ናይ መፅሓፍ ምምፃእ እውን ኣብቲ ቃልሲ ክባራት ኣኽኢልኒ ማለት እዩ ድሓር ዌብሳይታት ሓበሬታታት ዝህባ ማዕከናት ዜና ናይ ተቃውሞ ከዓ እንዳሰሰና መፅን ሬድዮ ኣሰና ሬድዮ ኤረና ከምኡ ተመሳሳሊ ነገራት ብዙሕ መፅዩ ሕጂ እቲ ኮንፈረንስ ናይ ኢዋኤሲ ከዓ ኣብ ዋሽንግተን ዲሲ ዝተገበረ ከዓ متيو فيسبوك زبحالون متيو أوون بجروب ترنيف كحتوات كمبال يهم بهال متيو دحار تناي كونفرنس مجمر تجزي من سياد دما تأكيدهم تاك جبر لنا زبولو عبي سلام عبي كونفرنس هاد دي سي استخير دما بتوقع سيد ما بقول كي أنا خابي أوروبا دما كيدة ساتيفيو أو ساتيفانيرة ما حدا سمون زخون دحريو خاني جرمن تمليسه الجرمن من قوم اب سلام وصل فتاتون بزح بوتات مستفل عليه سبات اب قالسي منطف صنيحنان علنا مالتي اب زنا كلشن 10 خلتن استغبره اب ايثيوبيا اب دبرزيت استغبره وحلاون تساتيفنيره كاو مستملسكون اب شودن استغبره كونفرنس ناي سمرت ون كيده تساتيفنيره اب جرمن دما اب زلخو ختما نورنبرغ كاب قربا غزي حدش محبر تمسرت له دحزنا الى امبادوزا مالتي منسيات بعلاتهم مسرتو محبر متيلو السون صبو خيل الله او مساتفي بعبي خا فرانكفورت زلو محبر كا يساتفي بولك خا مس سمرت منسيات ارتان دحنا حجر كا كم نطف ابال كون خا ينقسقس مالتي يا ስለዚህ ብዙሓት መንእሰያት ከምዛ ከመኻ ዘጋጠሞም ሽጋት ኣጋጢሞም ኣብቲ ዓዲ ክነብሩ ይከኣሉ እዚ ኩሉ ሽጋት ኣሕሊፎም ኣብ ጥጡሕ ቦታ ምስ በፅሑ ብዙሓት ኣብቲ ስርዓት መልሶም ነቲ ስርዓት ከሳስዩ ነቲ ስርዓት ክደውድኹ ኢኻ ትርኢ ከምዚ ከማኻ ግን ንፉዓት መንእሰያት እውን ብዙሓት እዮም እቲ ጠንቂ ናይዚ ኩሉ ሳዕቤን ዝኾነ ስርዓት ህግደፍ ዝኾነ ንሱ ተወጊዱ ሃገርና ሰላም ክትረክብን ቅሳነት ክህልዋን ዝትምነይን ዝቃልሱን ብዙሓት ኣለዉ ከምዚ ከማኻ በዛ ኣጋጣሚ ብሽም ቲቪ ስመር እውን ስለቲ ንጡፍ ቃልስኻ ከድንቐካ ይፈቱ ናብ ቃልስና ክንቅፅል ኢና ናብ ሕቶና ክንቅፅል ኢና ኣብዚ ቃልሲ ሎሚ ዝግበር ዘሎ ማለት ኣብዚ ማዕበላዊ ቃልሲ ብፍላይ ድማ ብመንእሰያት ዝኸይድ ዘሎ ቃልሲ ማለት ናይቶም ናይ ቅድሚ ሕጂ ዝነበረ ናይ ገዳይም ተቃለስቲ ባይታ ዝፈጠረ ሕጂ መንእሰያት ሓዊሶሞ ንቅድሚት ገፁ ዝስኩም ዘሎ ቃልሲ ከመይ ትሪኦ ከመይ ባዕኻ ትግምቶ ኣነ ብዓብኡ ኩሉ ሰብ ከም ዝፈልጦ እቲ ለውጢ ዝመፅእ ብመንእሰይ እዩ ኩሉ ግዜ መንእሰይ እንድሕር ዘየለ ወላ ሓንቲ ነገር ክግበር ኣይከኣልን እዩ ምክንያቱ ብዕድመ ዝደፍኡን ህፃናት ቆልዑን ዓዲ ከመሓድሩ ዓዲ ክቕይሩ ኣይክእሉን እዮም ማለት እዩ ሕጂ መብዛሕትኡ መንእሰይ ኤርትራ ድማ ኣብ ውሽጢ ዓዲ ይነብር የለን መብዛሕትኡ ይስደድ ኣሎ ወይ እውን ተሰዲዱ እዩ ስለዚ ኣብ ስደት ኮይኑ ጥራሕ ጉዳይ ናብርኡ ጥራሕ ኣይገበረን ንዓዱ እውን ይዝክር ኣሎ ሕጂ እቲ ነብስኻ ምፍታው እንዳጠፍአ እቲ ብዛዕባ ዓድኻ ምሕማም እንዳወሰኸ ይኸደሉ ዘሎ ግዜ ስለዝኾነ ንዓይ ቅድሚ ቁርባ ዓመታት ዝነበረን ሕጂ ዘሎን ናይ ሰማይን ናይ ምድርን ፍልሊ እዩ ክብሎ ዝኽእል ምክንያቱ ሕጂ ዝረአ ዘሎ ማዕበላዊ ናይ መንእሰያት ናህሪ ቅድሚ ቁርብ ዓመታት ዝነበረ ብጣዕሚ ዝተፈላለየ ነገር ስለዝኾነ ማለት እዩ ስለዚ ኣነ ጥርጥር የብለይን ወዲ ሰብ ወላ መጀመርታ መሲልዎ ወይቲ ስደት ኣደኺምዎ ኣብቲ ዝኣተወ ዓዲ ርእሱ ኣድኒኑ ናብኡ ጥራሕ ክገብር ተፀቒጡ ሱቕ እንተበለ
እቲ ዝበሃል እቲ ዝግበር እቲ ዝኸውን ዘሎ ጠፊእዎ ኣይኮነን ዕድልን ባይታን ጥራሕ እዩ ስኢኑ ዘሎ ማለት እዩ ስለዚ እዚ ዕድልን ባይታን እቶም ቀዲምናዮም ዝወፃና ቀዲምናዮም ከዓ ናብቲ ቃልሲ ዝተፀምበርና ሰባት እንድሕር ኣጣጢሕናሎም ኩሎም መንእሰያት ኤርትራ ከም ዝዓስሉና ፍሉጥ እዩ ምክንያቱ ሓራ ክኸውን ዝፀልእ ሰብ የለን ሓርነት ዘይናፍቃ ሰብ የለን ሕጂ እቲ መንእሰይ ኩሉ ነገር ርእይዎ እዩ ምድረ በዳ ርእይዎ ኣፍሪቃ ርእይዎ ዓዲ ዓረብ ርእይዎ እስራኤል ርእይዎ ኤውሮጳ ርእይዎ ኣሜሪካ ርእይዎ ኩሉ ግን ብላሽ ኤርትራ ጥመ ወላ ድኽነት ዝገብረካ ነገር የብሉ ኣብ ዓድኻ ሓራ ኮንካ መንነትካ ዓቂብካ ክብርካ ዓቂብካ ሃይማኖትካ ዓቂብካ ሃገርካ ዓቂብካ ንኽትነብር ግን ልዕሊኡ ዝዓቢ ፀጋ የለን ገንዘብ ፅባሕ ክመፅእ ክእል እዩ ኤርትራ ፅባሕ ሃብታም ክትከውን ትኽእል እያ ህዝባ እንድሕር ተበቲኑ እቲ መንነት እንድሕር ጠፊኡ እቲ ክብሪ እንድሕር ጠፊኡ ግን ኩሉ ነገር ዜሮ ስለዝኾነ ኣነ ጥርጥር የብለይን መንእሰያት ኤርትራ ደኺምና ከይበሉ እዚ ናይ ሳዋ እዚ ናይ ኣገልግሎት ነገራት ኣሰልቺና ሙሉእ ዕድሜና ኮይንና ዝተጋደሉ ዝተንከሉ ቀደም እንታይ ረኺቦም ፃምኦም ዘይረኸቡስ ንሕና ካብኦም ከይተማሃርና ሕጂ ናብ ቃልሲ ኣይንኣቱን ኢና ከይበሉ ብሓድሽ መንፈስ ሕጂ ንሕና ሰብ ክመርሓና ኣይኮንና ንቃለስ ዘለና ሕጂ ንሕና ሕጊ ክመርሓና ኢና ንቃለስ ዘለና ስለዚ መንእሰያት ኤርትራ ሎሚ ንሓርነቶም ጠጠው ክብሉ ምዃኖም ኣነ ብጣዕሚ ርግፀኛ እየ ኣብ ዓለም ከዓ መንግስቲ ኣምላኽ ጥራሕ እንተዘይኮይኑ ዝኾነ ይኹን መንግስቲ ንጉስ ነገስታት ተባሂሎም ከማን ሃፀይ ሃይለ ስላሴ ናይ ንጉስ ጥራሕ ዘይኮኑስ ናይ ነጋውሱ ንጉስ ተባሂሎም ክሳብ ከም ኣምላኾም ጀማይካውያን ተሰጊድሎም ተመሊኽሎም ክሳብ ቅዱስ ተባሂሎም ናይ ይሁዳ ንጉስ ተባሂሎም ዝኣኽሉ 40 ዓመት ዝነገሱ ሰብኣይ ወዲቖም ከም ዘይነበሩ ኮይኖም ካልእ ስርዓት ተተኺሉ ህይወት ይቕፅል ኣሎ ኢሳያስ ከዓ ብጣዕሚ ምስኦም እውን ክወዳደር ዘይከማሲ ወላ ሓደ ንእሽተይ ዲክታተር እያ ንኽብሮ ዝኽእል ንውሑዳት ጭቁናት ኤርትራውያን ክሕምቕ ዝኽእል ንእሽተይ መላኺ ስለ ዝኾነ ዕምሩ ነዊሕ ኣይኮነን ንሕዳ ተቃሊስና ቀልጢፉ ክእለ ዝኽእል እዩ ስለዚ ኣነ በዚ ኣጋጣሚ መንእሰያት ብጣዕሚ እምነት ኣለኒ ናብ ኣሕዋቶም ምስቶም ደቂ ገዛውቶም ምስቶም ደቂ ዓዶም ምስቶም ደቂ መተዓልምቶም ኮይኖም ገለ ነገር ክቕይሩ ከም ዝኽእሉ ርግፀ እዩ እስኪ ብዙሕ ከም ንፈልጦ ስርዓት ጠባዩ ንከምዚ ከማኻ ብፍላይ ድማ መንእሰያት ኮይኖም ኣብ ቃልሲ ንጡፋት ዘለዉ ማለት ውፍያት ብዙሕ ተፃውታት ይገብር እዩ እስኪ ኣብ ሂወትካ ወይ ኣብ ቃልሲ ዝፀናሕካሉ እዋናት እንታይ ዘጋጥመካ ኣለዉ ተፃውታት ኩሉ ግዜ ኣሎ ምክንያቱ ዝኾነ ሰብ ኩሉ ምንቅስቃሳትካ ንኩሉ ሰብ ክሕጉስ እዩ ማለት ኣይኮነን ኣነ እውን ከምኡ ኣይፅበን ማለት እዩ ምክንያቱ ኩሉ ሰብ ነናቱ ክሳይ መገዲ ስለ ዘለዎ ማለት እዩ እታ ቀንዲ ክብላ ዝኽእል ኣብ ቃልሲ ምስ መፅኻ ብዙሕ ነገር ከጋጥመካ እዩ ፀርፊ ከጋጥመካ እዩ ተነፅሎ ከጋጥመካ እዩ ዘይገበርካዮ ታሪክ ተደሪሱ ክመፃካ እዩ ክቡራት ተኸታተልቲ ናይ ቴክኒክ ንእሽተይ ብልሽት ኣጋጢሙና ኣሎ እወ እምበር ክሳብ ጋሻና ዝምለስ ንእሽተይ መረጋዕ ክንገብር ኢና መሰጋገሪ ሙዚቃ لما عند حق خزاربي يغري دس ولخا دس بلويس نحنا بمولنا انتعينا قتل السبينا نحنا بمولنا انتعينا متغاتينا نحنا بمولنا انتعينا زي رعانا يو زي سمعنا يو بحاسب مسكرنا السبات كتف خلونا انتعينا
ولدا زي منسي نرترا ودان محزان سبب شكران مس استخفلي تعدلو خكفو زبن بادو مقر كله ملو عرين انتم مشكو على التي صبرحو قريبا نقل عالم كوا سلام يوردلنا زباخلان وتزرب نبعته بيسو مملسو قديدو عالم بعالمو بقى سنبيدو حاد ولادة بحرين دا تواحد حاد ولادة سيناين دا تحارد سقق ايتبلون دوتا اسكن الزرب كما يلو مثلكم زقوطات منكم يترف قويتا سماي دلاي صدقي سبقوا زي فتوى كناي تيقم بيتو أشيخاتو نزلون زخدان شكر قن حالفايو أنتم لبي فرقون أنتم لبي فرقون حيدري تتوم ولدي لا دقيمة خبلا ودناي كبرنان دكناي كبرنان كي تلو كم سرعة كقبريهم دبخو وانت تقبر خبان كنملس كلنا أنترويان حيزنا يوم كنملس إنا حنت معلتي دكي سيديري صبرابيري أساس وفيرو يلا كنت صبعيهم
تفدي زي عقنك أمودي أنت منسي خبر نبا خيوز صور عما تخد قليل كيدك أسكا حدر أنت منسي خبر تبرابر اللو موت كونكا مسموت كيك الخطر أنت وقني بقولك سوا مقويدي ترخ عدي موافرتي كتما تتعلم صادتي من إزاي نسخدو ستفدي نسخدو ستفدي نسخدو زبنك قرم بيت كوينو زبنك قرم
تخاتلتي بصراحنا تكنيك بالشت كنت زقبع مقصله عايزنا بزصنحكم عقلي في مسمار نا مسكلت حجكن نا تزقصل نفسي زنبره بروجرام كنقصلينا دقي مخور حاونا من اسي اذا كانت كبرى نذهب كنا مبري نذهب كنا حبريتا يقول كله تاريخ بتي بسمك مسجد كفتو مبار نفسي زقط زلو حتى قويس نياز نبرنا هقدف خمس خماقة وفيها تقالسي تصابوتات بزح جزء يقبريو قال نعخا زقات أنا كتصابوتات نطلع وقت قلت لي هو بحفشو كمتي زفلت زغونه متفتات الحل جميركا تنصلو خاطمك خجمريو صرفون كمصاكا خاليو تي زمت صرفي خلنا نفطينا ኢትዮጵያዊ ባህሊኻ ወይ ትግራዋይ ክትከውን ኢኻ መንነትካ خناشو ኻዮም ዘይነበረ ታሪኹን ተፈጢሩ ዕላላት ክፍንውል ካዮም ካብ ሰብ ከም ትንጸል ብዙሕ ነገራት ክመጽእ ይኽእል እዩ ነዚ መጀመርታ ተቐሪብካ ኣለኹ ተኣቱ ክትክእል ኣለካ ስለዚ ብዙሕ ክትሰናበድ የብልካ ማለት እዩ ድሓር ወላ ተቃልሱን ክሳብ መስዋዕቲ ተወፊኻ ስለተኣትዎ እቲ ህይወትካውን ነቲ ቃልሲ ከም ዝወፍኻ ክትኣምነሉ ክትክእል ኣለካ ብኩሉ መንገዲ ክመፁ ካ ክሳብ ህይወትካውን ክመፁኻ ይኽእሉ እዮም ምክንያቱ ንዕኦም ናይ ህይወት ሕቶ ስለዝኾነ ማለት እዩ ሕጂ ኣነ ብወገነይ ብዙሓት ሰባት ኣለዉ ንኣብነት ኣብ ኤውሮጳ ኣብቲ ዝገብሮ ናይ መፅሓፍ ንባባት ጉዕዞ ክኸይድ ከለኹ ሓደ ግዜ ኣብ ጊሰን ነይሩ ብዙሕ ዋዕዋዕ ኢሎም ናይ YPFDJ ግሩፕ መፅኦም ነቲ ዝነበረ ፕሮግራም ክሳይ ገይሮሞ ከም ዝኸበላሽዎ ዓይነት ምሻሎ ከም ዝነዓይ ከም ሓሳዊ ገለ ኣቕሪቦም ሲ ከም ከዳዕ ወይ ከም ዘይ ሃገራዊ ወይ ትሕቲ ሃገራዊ ኣቕሪቦም ብዙሕ ክሳይ ፈቲኖም ነይሮም ካልእ ኣብ ማንሃይም ዝበሃል ናይ ጀርመን ከተማ እውን ንባብ ኣብ ዝገብረሉ ዝነበርኩ ግዜ እውን ብዙሓት ትግደፍ ላዕልን ታሕትን ኢሎም ዘይርስዓኒ እውን ሓንቲ ካብ ስምዒት ተበጊሳ ተሲኣ ኣብ ቀረባ ግዜ ስጋኻ ክንቀልጦ ኢና ካብ ኣካልካ ገለ ዝብል ፍርራሓት ተዛሪባ ነቲ ኣዳራሽ ረጊፃቶ ወፅያ ማለት እዩ ሕጂ እዚ ኣብ ዓዲ ሕጊ ኮይና ከምኡ ዓይነት ዘረባ እሞ ብቪድዮ እንዳተቐረፀት ክትዛረብ ከላሲ ኣነ ብድሕሪኡ ብዙሕ ነገር ንዓኣ ከጥቅዓስ ክእል ነይረ ብሓፂሩ ግን እዛ ሰብ እዚኣ ኣነ ንዓይ ተደንግፀኒ እያ ንዓይ ከም ኤርትራዊ ማለት በቲ ስርዓት በቲ ፕሮፓጋንዳ ተኣሲራ ናይ ስምዒት መንፈስ ሒዛ ብዘይ ልባ ሃለውለው ትብል ዘላ እምበር ርድኢት ሃልይዋ ካብ ልባ ረጊኣ ትዛረቦ ዘረባታት ኣይኮነን ስለዚ ፅባሕ ንግሆ እቲ ርድኢት ምስ ሓዘት ናባና ክትመፅእ ስለዝኾነት ንሕጂ ኣነ ምስኣ ክስን ላዕልን ታሕትን ዝብለሉ ነገር የብለየን ኢለ ገዲፈያ ማለት እዩ ሕጂ ብዙሕ ከምዚ ዓይነት ተመክሮታት ኣሎ እቲ ሓደ ግዜ እቲ ዝኸፍአ ዝተባሃለ ዘጋጠመ ከዓ እቲ ቃፃ ናይ ኢትዮጵያ እዩ ልዕሊ 3 ወርሒ ከባቢ ገይረ ነይረ ኣብ ኢትዮጵያ እዚ ከዓ እቲ ብፀልማት ኣድቢኻ ዝተገብረ ናይ ከምዚ ቃፃ እዩ ሓፂሩ ክትብሎ ትኽእል ግን ካብኡ እውን ብሰላም ተገላጊለ ብዙሕ እኳ ክዋዕዋዕ ኣይደለኽዎን ነይረ ግን ንሳቶም እቲ ናተይ ስእሊ ብምግባር ከም ዝተዓወቱለይ ኣብ ፌስቡክ ስእለይ ገይሮም ስለዝዘርግሑ ብዙሕ ሰብ እውን ክሸቐል ይኽእል ኢለ ስለዝሓሰብኩ ኣነ ድማ ድሓን ከም ዝኾንኩም ብዙሕ ፀገም ከም ዘይብለይ ዘርጊሐዮ azmarino.com ከዓ ነቲ ሓበሬታ ዘርጊሓቶ በዚ መሰረት ብዙሕ ሰብ ተሸቒሉ ነይሩ ግን በዛ ኣጋጣሚ ዘሎ ነገር እዩ ወላ ሓንቲ ዘፀግም ነገር ኣይኮነን ካብ ቃልሲ እውን ዝዕንቅፍ ነገር ኣይኮነን መሊሱ ዝሕይል ነገር ስለዝኾነ ሞራለይ መሊሱ ተሓዲሱ እዩ ዘሎ ኣብቲ ቃልሲ ከዓ ዝመፀ ይምፃእ ዝተባህለ ይበሃል እውን ንቅድሚት ክኸይድ ምዃነይ ክሳብ ሓራ ኣብ ኤርትራ ሓራ ሰብ ዝኸውን ህዝቢ ኤርትራ ድማ ሓርነቱ ክሳብ ዝጎናፀፍ ምስቶም ኩሎም መቃልስተይ ኮይና ዓበይትን ንኣሽቱን ዘለዎ ናይ ቀደምን ናይ ሕጅን ንቅድሚት ከም ዝብል ከረጋግፀሎ ምደሊ ማለት እዩ كبرات هذا التحتنا نام الزام قلنا هنا مثلا ግን ግዜ ከካሞ ንዝለካ ለብዋ ሓበሬታ ይኹን ንቐፌታ ኮታ ዝደለኻዮ መልእኽቲ ከተመሓላልፍ ግዜ ከበካሞ ናይ ሎም ፕሮግራም ክን ዓፁ ኣረ ኣነ እታ ሓንቲ ለበዋይ ዘላትኒ እቲ ኣብ ስደት ዘሎ ኤርትራዊ ማለት እዩ በቃ እዚ ኩሉ ነገር ኣሕሊፍካ መፂኻሲ ስቕ እንድሕር ኮይኑ ወላ ሓንቲ ትርጉም ይብሉ ምክንያቱ ካብ ስቕ ዝመፅእ ነገር የለን
سق إلك أنا عدخا إجنور جيركا أنا أقدشنني أنا وطيله قال نجر بعد فلت تللي سب يوصع تللي تعال فريق ذل يموت أنا قلنا بسعر حين يالله أبزي أبو تهيبه من الله أبزي أكثر حبزي أخ مهاري الكات راح نحسب الله خافنك جيجارد إدي مخناتو السخاء نابنت قوم جرات حلفات خليها توم تولدهم كل عتكن من الناس زي ولا فحيلهم استبطنوا حزبي خونيهم سلازخونهم أنا زخوني يكون من أسي بتذكر على عجز اللي وعدي كل عن طرح كم زلوا كمخرج للي لسان تمت أطرح نازل العالم رحوا ولا ونقا نسخاني ارتخ فمليس كخت مبرد ليه انت زي هالوكا كمول كسب جن أتنا حزب خاص شقاي جن أبتزل لخيا عدي نابر خاون تنكفوس لزخونة نتنا كان يشتخا سلام كتبل نيرك عدخا حرنتون كترجع سلازلك تاريخ كحلافنت كون سلازخونة أبزا أتخا عدي أتخا كتلمو جبوا أيقونن سلازي كاب فرحي كاب كيبلوني كاب كتصرفني كاب بزح نجارات فرحك تسمونا ودما سقطة أي تمرت سقطة خصبر خلالو مسلك أيو تزارب خلالك كتكالس خلالك وتصف خلالك نزت رح أنا خمخو زدلي تم عبيت تقالس تقع أنا بحق 5 كنا مدلي كي تحللوا نربع عمتات زأكل لعلي زأكل نحجرهم كي وجهوا عدهم كي رأيو سولدلو عدي زي تمهروا اللي بيتمرت خير رأيو عديهم كي كبروا أبسدت نقالسي تانيعهم متكلم كي كيروا تطولهم ديمقراطية مفتوحين تطولهم كسب حج قالوا سوزلو تمابوتات كا أنا بحكي أقرب كذي عدم زم الله سلو خون تسفى قبر بحاتيرو جن أتمنى أنا زيادة تطلو أتمنى كنكح خلالو بوليتيكا هون حد كلونا خلالو سلامتين على سالنا خنفلت كلامنا زي نعمة على شاء الله ويا مالتي مسمر كوينا سميرنا خنك على صاحبتي يغني لنا كبر طالع ساي ما نسي زكاس كبراب نذهب كنا سفح زبالة مبري مسات نيرو بحكي نوح جزء خمال كنا عزكا دسم بلنا جزء قدر حليو خمس ندليو كنقو عز أي كأنن أبقى أنا جنب بمعرفات ناقبنا نوح زبالة على كنا علل كنا نلو ممكن أبزي كنا زموينا بزنا برنا كله حابريتا يقول ملغتات كله كما سكنا كافتو بشم تخاتتي بزمر كبرى تخاتتي نلومي أدالنا نبرنا أبزي زازينا لنا بشم ناي تكنيك حرافي مسارعتين ناصر نورو كمون أنا إفريم محارية دقيمة نقاشنا بمسكان برنامجنا أبو حطينا سنة مشت Smart.